ናብዚ በዲኡ ብጸጉኡ ደጊፉ፣ ሃሌሉያ። ኣብ ቅድሚኡ ክንከውን እግዚኣብሔር ይመስገን ዕድል ሂቡ፣ ሃሌሉያ። ነዚ ዕድል እዚ፣ ነዚ ግዜ እዚ ዝሃበና እግዚኣብሔር ይመስገን፣ ሃሌሉያ። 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 ዘምጻናሉ እግዚኣብሔር ይመስገን፣ ሃሌሉያ። ፍረ ኸናፍርና ኣብ ቅድሚኡ እንዳቕረብና፣ ሃሌሉያ። እቲ ዝግብኦ ክብሪ፣ እቲ ዝግብኦ ውዳሴ ንዕኡ እንዳፍሰስና እግዚኣብሔር ይመስገን፣ ሃሌሉያ። እዛ ሰዓት እዚኣ ኣዝያ ክብርቲ ሰዓት እያ፣ ሃሌሉያ። ሃሌሉያ። ኣምልኾና ኣብ ቅድሚኡ ነፍስሰሉ፣ ሃሌሉያ። ሃሌሉያ። Thank you, Lord. Thank you, Lord. ሃሌሉያ። ዘለኩም ቃላት እግዚኣብሔር ይመስገን። ሃሌሉያ። ሃሌሉያ። እቲ ዘምጻኹሞ ኣብ ቅድሚኡ እንዳፍሰስኩም እግዚኣብሔር ይመስገን። ሃሌሉያ። ዕጠኑሉ እግዚኣብሔር ይመስገን። ሃሌሉያ። ቅዱሳት ኣእዳውኩም፣ ንጹሃት ኣእዳውኩም፣ ምስናይ ልብኹም ናብኡ እንዳልዓልኩም እግዚኣብሔር ይመስገን። ሃሌሉያ። እቲ ዝግብኦ ክብሪ፣ ሃሌሉያ። ዝግብኦ ኣምልኾ፣ ሃሌሉያ። ዝግብኦ ውዳሴ፣ ሃሌሉያ። ሃሌሉያ። ንዕኡ እንዳቕረብና እግዚኣብሔር ይመስገን። ሃሌሉያ። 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 Thank you, Lord. Thank you, Jesus. ሃሌሉያ። ተመስገን ኣቦ። ተባረኽ እግዚኣብሔር። ሃሌሉያ። ሃሌሉያ። ኣሕዋተይ፣ ኣምልኾና ጀሚርና ኣለና። እግዚኣብሔር ይመስገን። መዘምራን ኣብዚ ምስ ደየቡ ይኮነን ኣምልኾ ዝጅምር። እግዚኣብሔር ይመስገን። ሃሌሉያ። ሃሌሉያ። ንዕጠነሉ ኣምልኾና እግዚኣብሔር ይመስገን ነቕርበሉ። ሃሌሉያ። እዛ ሰዓት እዚኣ፣ እዛ ደቂቕ እዚኣ፣ እዛ ሰከንድ እዚኣ፣ ሃሌሉያ፣ ንኽብሩ ተፈልያ ኣላ። ሃሌሉያ። እሱ ኣብ ማእከልና ኣሎ። ሃሌሉያ። ብስመይ ኣብ ዝተኣከብኩምሉ ኣነ ኣብ ማእከልኩም ኣለኹ ከም ዝበለ ከም ቃሉ፣ ሃሌሉያ። እቲ ክቡር ኣምላኽ፣ እቲ ህያው ኣምላኽ፣ እቲ በዓል ግርማ ኣምላኽ፣ ሃሌሉያ። እቲ ብኣሽሓት ኣእላፋት ቅዱሳን ተኸቢቡ ዝምለኽ ዘሎ ኣምላኽ፣ ሃሌሉያ፣ ኣብ ማእከልና ኣሎ። ሃሌሉያ። ናትና ምስጋና፣ ናትና ውዳሴ፣ ሃሌሉያ፣ ንኽወስድ ኣብ ማእከልና ኣሎ። ሃሌሉያ። ማንም ዝረአ ኣብ ማእከልና የለን። ሃሌሉያ። እሱ በይኑ። ሃሌሉያ። ሃሌሉያ። ንሱ በይኑ። ሃሌሉያ። ክብሪ ዝግብኦ እግዚኣብሔር። ሃሌሉያ። ሞሳ ዝግብኦ እግዚኣብሔር። ሃሌሉያ። ይግብኣካ እዩ ጎይታ። ሃሌሉያ። ይግብኣካ እዩ መን ዘይፈርሃካ። ሃሌሉያ። ይግብኣካ እዩ እግዚኣብሔር። ሃሌሉያ። ከናፍርና ንዓኻ ይእመን ኣለዋ ብሩኽ ኣምላኽ። ቅዱስ ኣምላኽ ንስኻ በይንኻ ኢኻ። ዓብዪ ኣምላኽ ንስኻ በይንኻ ኢኻ። ሃሌሉያ። ሃሌሉያ። ይግብኣካ እዩ እግዚኣብሔር። ሃሌሉያ። ይግብኣካ እዩ እግዚኣብሔር። ሃሌሉያ። ኣኽብሮትኩም ግለጽሉ ነዚ ኣምላኽ እዚ። ሃሌሉያ። ኣብ ማእከልና ተረኺቡ ምስጋናና ክወስድ፣ ኣብ ማእከልና ተረኺቡ፣ ሃሌሉያ፣ ውዳሴና ክወስድ። ሃሌሉያ። ሃሌሉያ። ይግብኣካ እዩ እግዚኣብሔር። ይግብኣካ እዩ ኣቦ። ሃሌሉያ። ሃሌሉያ። እስኻ እኳ ፈቲኻ ክትከብረለይ፣ እስኻ እኳ ፈቲኻ ክትከብረለይ። ሃሌሉያ፣ ሃሌሉያ፣ ሃሌሉያ። ክስውኣልካ እየ፣ ክስውኣልካ፣ ክስውኣልካ እየ፣ ክስውኣልካ። እስኻ እኳ፣ ንስኻ እኳ ክትከብረለይ ፈቲኻ፣ ንስኻ እኳ ክትነግሰለይ ፈቲኻ፣ ንስኻ እኳ ክትከብረለይ ፈቲኻ። ሃሌሉያ። እስከ በልዎ እግዚኣብሔር ይመስገን። ሃሌሉያ። እሱ ፈትዩ ኣሎ። ሃሌሉያ። እሱ ፈቒዱ ኣሎ። ሃሌሉያ። ናትካ ድምፂ ክሰምዕ፣ ናትኪ ድምፂ ክሰምዕ። ሃሌሉያ። ናይ ውዳሴኺ ድምፂ ክሰምዕ። ሃሌሉያ። ናይ ምእማኑ ንዕኡ ዘለኩም ክሰምዕ። ሃሌሉያ። ፈትዩ ኣሎ ንሱ። ሃሌሉያ። ፈትዩ ኣሎ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። እስከ ፍቕሩ እንዳሓሰብና ድማ ክነመስግኖ ኢና ንእግዚኣብሔር። ሃሌሉያ። ሃሌሉያ። ቃል እግዚኣብሔር ክዛረብ ከሎ ከምዚ ኢሉ፣ ሃሌሉያ። ኣምላኽ ብእኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ፣ እታ ፍቕሪ ኣምላኽ ንኣና በዚ ተገልጸትልና ኢሉ። ሃሌሉያ። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቂ ክኸውን ኢሉ ድማ ወዱ ስለ ዝሰደደልና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚ እያ ኢሉ። እግዚኣብሔር ይመስገን። ሃሌሉያ። ሃሌሉያ። እዚ ዓብዪ ኣምላኽ፣ ሃሌሉያ። እዚ ብኣሽሓት ኣላፋት መላእኽቲ ዝተኸበ ኣምላኽ፣ ሃሌሉያ። ወዱ ብምልኣኽ እግዚኣብሔር ይመስገን ፍቕሩ ገሊጹልና። ሃሌሉያ። ዙፋኑ ገዲፉ፣ ሃሌሉያ፣ ከም ሰብ ኮይኑ ተዋሪዱ፣ ሃሌሉያ፣ ናብኡ ክቕርበና ፍቕሩ ገሊጹ። ሃሌሉያ። ነዚ ፍቕሪ እዚ እንዳሓሰብና እስከ፣ ሃሌሉያ፣ ሃሌሉያ፣ ነቲ ዘፍቀረና ኣምላኽ፣ ነቲ ዝተሓርደልና ኣምላኽ፣ ሃሌሉያ፣ ተሓሪዱ ካብ ዝተፈላለየ ዓሌትን ህዝብን ቋንቋን ንዕኡ ክኾኑ ህዝቢ ዝበጀወ ኣምላኽ፣ ሃሌሉያ፣ ሃሌሉያ። እዚ ዓቢ ፍቕሪ እዚ እንዳሓሰብና እግዚኣብሔር ይመስገን። ሃሌሉያ። ከመይ ዝበለ ፍቕሪ ኣፍቂሩና ንሱ። ሃሌሉያ። ሃሌሉያ። ኣምላኽ ብእኡ ምእንቲ ብህይወት ክንነብር፣ ሃሌሉያ፣ ነቲ ሓደ ወዱ ናብ ዓለም ብምልኣኹ ኢሉ። እግዚኣብሔር ይመስገን። ሃሌሉያ። ሃሌሉያ። እታ ፍቕሪ ኣምላኽ ንዓና በዚ ተገልጸትልና ኢሉ። እግዚኣብሔር ይመስገን። ሃሌሉያ። ብዘይ ምኽንያት ኣፍቂሩና፣ ኣፍቂሩኪ ሓፍተይ። ሃሌሉያ። ሃሌሉያ። እዚ ፍቕሪ እዚ ንዘለኣለም ጸኒዑ ዝነብር። ሃሌሉያ። እዚ ፍቕሪ እዚ ዘለኣለማዊ ዝኾነ ፍቕሪ፣ ዘይለዋወጥ ፍቕሪ። ሃሌሉያ። ደኺምካ በርቲዕካ፣ ሃሌሉያ፣ ሓንሳእ ንሓዋሩ ዘፍቀረ ኣምላኽ፣ በጃ ብምሃብ ህይወቱ ዘፍቀረ ኣምላኽ። ሃሌሉያ። ኣብ ድኻምካ፣ ኣብ ብርታዔኻ፣ ሃሌሉያ። ሃሌሉያ። በዚ ፍቕሪ እዚ፣ ሃሌሉያ፣ ኣብ ቅድሚኡ ምቕራብ ትብዓት ኣለና ኣሕዋተይ። ሃሌሉያ። እሱ ኣፍቂሩና፣ ሃሌሉያ። ገና ብበደልና ብኣበሳና ሓጢኣን ከለና እግዚኣብሔር ይመስገን ንሱ ኣፍቂሩና እዩ። ሃሌሉያ። በዚ ፍቕሪ እዚ እንዳተገረምና፣ ሃሌሉያ። በዚ ፍቕሪ እዚ እንዳተደነቕና፣ ሃሌሉያ። ሃሌሉያ፣ ሃሌሉያ። ተመስገን እግዚኣብሔር፣ ተመስገን እግዚኣብሔር። ሃሌሉያ፣ ሃሌሉያ። ተባረኽ። ሃሌሉያ፣ ሃሌሉያ። ኣብኡ ተቐባልነት ረኺብና ኢና። ሃሌሉያ። ኣብኡ ተፈቒርና ኢና። ሃሌሉያ። ፍቑራት ናቱ ተባሂልና ኢና። ሃሌሉያ። እሱ ብዘይሓልፍ ፍቕሪ ኣፍቂሩና እዩ። ሃሌሉያ። ሃሌሉያ። ኣቤት ፍቕሪ፣ ኣቤት ፍቕሪ፣ ዙፋኑ ገዲፉ ዘውርድ ፍቕሪ። ሃሌሉያ። ሃሌሉያ። መልክዕ ሰብ ወሲዱ፣ ባርያ ሰብ ኮይኑ፣ ሃሌሉያ፣ ከም መልክዕ ባርያ ኮይኑ፣ ሃሌሉያ፣ ርእሱ ዋሪዱ ዘፍቀረና ኣምላኽ። ሃሌሉያ። ሃሌሉያ። Thank you, Lord. ፍቕርኹም ግለጹሉ ነዚ ኣምላኽ እዚ። ሃሌሉያ። ከምቲ ዘፍቀርካና ኣነ እውን የፍቅረካ እየ ንበሎ። ሃሌሉያ። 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 Thank you, Lord. ኣቦ ተመስገን። ሃሌሉያ። ፍቕርኻ ንዘለኣለም እዩ እሞ ተመስገን። ሃሌሉያ። ዘይለዋወጥ ፍቕሪ እዩ ዘለካ እሞ ጎይታ ተመስገን። ሃሌሉያ። ብኸምኡ ኣፍቂርካኒ ኢኻ እሞ ሃሌሉያ። ተመስገን። ተመስገን እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ተባረኽ፣ ተባረኽ፣ ተባረኽ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኩላትና ካብ ዘለናዮ ክንትስእ ኢና እሞ እግዚኣብሔር ይመስገን። ሃሌሉያ። ከነመስግኖ ኢና ነዚ ኣምላኽ እዚ። ፍቕሩ እንዳሓሰብና፣ ውዕለቱ እንዳሓሰብና። ሃሌሉያ፣ ኣሜን። ሃሌሉያ። ይግብኦ እዩ ነዚ እግዚኣብሔር እዚ። ሃሌሉያ። ይግብኦ እዩ ነዚ ኣምላኽ እዚ። ሃሌሉያ፣ ሃሌሉያ። ንሱ ዘይኮነልና እንታይ ኣሎ? ሃሌሉያ፣ ሃሌሉያ፣ ሃሌሉያ። ምእንቲ ጸላኢኡ ዝመውትሲ መን እዩ? ሃሌሉያ። ንሕና ግን ገና ጸላእቱ ከለና ኣፍቂሩና፣ ሞይትልና፣ ህይወቱ ሂብና። ሃሌሉያ። ክንደይ ደኣ ካብቲ ዝመጽእ ቁጥዓ ድማ ዘይንድሕን ኢሉ እግዚኣብሔር ይመስገን። ሃሌሉያ። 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 እዚ ፍቕሪ እዚ ካብ ፍርዲ ኣድሒኑና እዩ። ሃሌሉያ። እዚ ፍቕሪ እዚ ካብ ኩነኔ ኣድሒኑና እዩ። ሃሌሉያ። ሃሌሉያ። እዚ ፍቕሪ እዚ ኣብ ቅድሚኡ ብትብዓት ደው ክንብል ገይሩና እዩ። ሃሌሉያ። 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 ተባረኽ እግዚኣብሔር። ተባረኽ እግዚኣብሔር። ሃሌሉያ። ሃሌሉያ። Thank you, Lord. እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። ኦ ጌታ። አሜን፣ አሜን። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። ኦ ጌታ። ከአእምሮ በላይ ነው። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። ኦ ጌታ፣ ከአእምሮ በላይ ነው። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። ኦ ጌታ፣ ከአእምሮ በላይ ነው። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። ኦ ጌታ፣ ከአእምሮ በላይ። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። ኦ ጌታ፣ ከአእምሮ በላይ ነው። አትገመትም፣ ከአእምሮ በላይ ነው። አትገመትም፣ ከአእምሮ በላይ ነው። አትገመትም፣ ከአእምሮ በላይ ነው። ኦ ጌታ፣ የፍቅር አምላክ ነው። ኦ ጌታ፣ የፍቅር አምላክ ነው። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። እንዴት ያለ የፍቅር አምላክ ነው። ኦ ጌታ፣ ከአእምሮ በላይ ነው። ሃሌሉያ። ዮሃንስ ከምዚ ኢሉ፣ ንሕና እውን ነቲ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ ኢሉ እግዚኣብሔር ይመስገን። ሃሌሉያ። እቲ ኣባና ዘላቶ ፍቕሪ ኣሚንናያን ፈሊጥናያን ኣሎና ኢሉ እግዚኣብሔር ይመስገን። ሃሌሉያ። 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 እስከ ነዚ ዝፈለጠ ሃሌሉያ፣ ነዚ ዝኣመነ ክብሪ ይሃብ። ሃሌሉያ። Thank you, Lord. ኣቦ ተመስገን። ሃሌሉያ። ሃሌሉያ። ተመስገን እግዚኣብሔር። ሃሌሉያ። ፈሊጥናያ ኣሎና፣ ኣሚንናያ ድማ ኣሎና። ሃሌሉያ። ሃሌሉያ። ስምካ ይባረኽ። ስምካ ይባረኽ እግዚኣብሔር። ሃሌሉያ። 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 ተባረኽ እግዚኣብሔር። ተባረኽ እግዚኣብሔር። ሃሌሉያ። ተመስገን እግዚኣብሔር። ሃሌሉያ። Thank you, Lord. ሃሌሉያ። ኣቦ ነመስግነካ ኣለና፣ ክብሪ ንህበካ ኣለና። ብዘይሓልፍ ፍቕሪ ስለ ዘፍቀርካና ጎይታ ተመስገን። ካብዚ ፍቕሪ እዚ ዝተላዕለ እግዚኣብሔር ስለ ዝኣኻኸብካና፣ ኣብ ቅድሜኻ ክንቀርብ ስለ ዝገበርካና ጎይታ ተመስገን። ኣቦ፣ ሃሌሉያ። ካብ ፍቕርኻ ዝተላዕለ ኢና ኣብ ቅድሜኻ ዘለና እግዚኣብሔር። ሃሌሉያ። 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 ስለቲ ዝተኸፍለልና መስዋእቲ ነመስግነካ ኣለና ጎይታ። ፍቑራት ስለ ዝገበርካና ጎይታ፣ ኣብ ቅድሜኻ እግዚኣብሔር ተቐባልነት ክህልወና ብወድኻ ስለ ዝገበርካና ስምካ ይባረኽ። ሃሌሉያ። በዚ ንግሆ እዚ ድማ ነመስግነካ ኣለና ጎይታ። ኣብ ማእከልና ዘለካ እግዚኣብሔር ሓሳብን ፍቕርን እግዚኣብሔር ሕጂ እውን ዓብዪ እሞ ጎይታ ነመስግነካ ኣለና። ካብ ፍቕርኻ ዝተላዕለ እግዚኣብሔር ንነፍሲ ወከፍና ዘለካ ሓሳብ፣ ንነፍሲ ወከፍና ዘለካ መደብ፣ ሃሌሉያ፣ ብሉጽ እዩ እሞ ነመስግነካ ኣለና እግዚኣብሔር። ሃሌሉያ፣ ክብሪ ንህበካ ኣለና። ምትእኽኻብና ዘይፈቱ ዘበለ ኩሉ ሓይሊ ጸልማት፣ ምኽሪ ኣጋንንቲ፣ ምኽሪ ጠንቆልቲ ብኢየሱስ ክርስቶስ ያው ሽም ጸጥ ዝበለ ይኹን እግዚኣብሔር። ሃሌሉያ። ሓሳባቶም ኩሉ ይዘርዘር፣ ምኽሮም ኩሉ ይበተን ብሽም የሱስ። ሃሌሉያ። ነዚ ንግሆ እዚ ዘዳለኻልና መኣዲ ግን እግዚኣብሔር ኣምላኸይ፣ ብሽም የሱስ ክርስቶስ እግዚኣብሔር ኣምላኸይ፣ ብዘይ ገለ ጎደሎ ክንቅበሎ እግዚኣብሔር ኣምላኸይ፣ ንነፍሲ ወከፍና ክትረድኣና ንጽሊ ኣለና እግዚኣብሔር። ንዘገልግሉ ክትባርኾም ንልምነካ ኣለና ጎይታ። ብሽም የሱስ ክርስቶስ ብቓል ኣምላኽ፣ ብኣሸር፣ ብሚድያ፣ ብናይ ህፃናት፣ ብዝተፈላለየ እግዚኣብሔር ኣቦ፣ በዚ ንግሆ እዚ እግዚኣብሔር ኣምላኸይ ዘገልግሉ ደው ኢሎም ጸጋኻ ከተዕጥቖም፣ ሓይልኻ ከተዕጥቖም፣ እግዚኣብሔር ንስኻ ክትጥቀመሎም ብሽም የሱስ ክርስቶስ ንጽሊ ኣለና ጎይታ። ንዓኻ ኣሕሊፍና ንህቦም ኣለና እግዚኣብሔር ኣምላኸይ። እስኻ ኩለንትንኦም ተቖጻጸር፣ እስኻ ኩለንትንኦም ግዛእ እግዚኣብሔር። ሓይልኻ፣ ጸጋኻ፣ ሞገስካ ምስኦም ይኹን እግዚኣብሔር። ስለ ዝሰማዕካና ነመስግነካ ኣለና። ክብሪ ኩሉ ድማ ንዓኻ ንህበካ ኣለና ብሽም የሱስ። ሃሌሉያ። ናብዚ ዓቢ ኣምላኽ ኩሉ ዝኽእል እግዚኣብሔር ናብኡ መጺእና ዘየሕፍረና። ሃሌሉያ። ልዕሊ ኩነታትናን ልዕሊ ነገራትናን ዝኾነ እግዚኣብሔር ከነምልኾ ኢና። ሃሌሉያ። እግዚኣብሔር ንሱ ዓቢ ኣምላኽ እዩ። እግዚኣብሔር ንሱ ሓያል ኣምላኽ እዩ። ሃሌሉያ። ሃሌሉያ። ሰናይ ጽቡቕናን ዝፈቱ ኣምላኽ። ሃሌሉያ። ንእግዚኣብሔር ከነምልኾ ኢና ኣሕዋተይ። ነገራትናን ኩነታትናን ከይሓዘና። ሃሌሉያ። ሕቶታትና ከይሓዘና። ሃሌሉያ። ሃሌሉያ። ኣልኣዛር ናብቲ ቤት መቕደስ ምስ ኣተወ፣ ምስ ሕቶታቱ፣ ምስ ኩነታቱ፣ ምስ ነገራቱ፣ ምስቲ ዝስምዖ ኩሉ ገዲፉ፣ እግዚኣብሔር ግና ብኽብሪ ምስ ተገለጾ። ሃሌሉያ። ኣሕዋተይ፣ ኣምላኽ ከኣ ከምኡ እዩ ንዓና። ዕለት ዕለት ኣብ ህይወትና፣ ኣብ ናብራና ኩሉ ልዕሊ ኩነታትና፣ ልዕሊ ነገራትና ዝኾነ እግዚኣብሔር ከነምልኾ ኢና። እስኪ ልብና ብእግዚኣብሔር ይተሓጎስ። ልብና በቲ ኩሉ ዝኽእል ኣምላኽ፣ ሃሌሉያ፣ ህያው ዝኾነ እግዚኣብሔር፣ ዝሰምዕ፣ ዝምልስ፣ ሃሌሉያ፣ ነገራትና ኣብ መስቀል፣ ሃሌሉያ፣ ብክርስቶስ የሱስ ዝፈጸመ ኣምላኽ። ሃሌሉያ። ክብሪ ነዚ ጎይታ እዚ። እስኪ ብጻቕዒት ነዚ ኣምላኽ እዚ። ሃሌሉያ። ክብሪ ንሃቦ። እግዚኣብሔር ዓቢ እዩ። ሎሚ እውን ህያው ዝኾነ ኣምላኽ። ሃሌሉያ። ነገራትና ኣይሓዘና ኣሕዋተይ፣ ሕቶታትና ኣይሓዘና። እግዚኣብሔር ዓቢ እናበልና ክንዝምር ኢና። እግዚኣብሔር ዓቢ። ሃሌሉያ። ጎዳጉድና ኣይንጥምቶን ኢና፣ ነገራትና ኣይንጥምቶን ኢና። ምሳና ስለ ዘሎ፣ እግዚኣብሔር ዓቢ ስለ ዝኾነ። ሃሌሉያ። ኣይጥምቶን እየ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። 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 እስኪ ነገራትና ንደርብዮ ኣሕዋተይ። እግዚኣብሔር ጉደይ። ከም መኻሪኡ ዓሪፉ ልበይ፣ ኣይጥምቶን እየ ንጎዳ ጉደይ። ክብሪ ኻሪኡ ዓሪፉ ልበይ። እስኪ ብሓንሳብ። ኣይጥምቶን እየ ንጎዳ ጉደይ። ክብሪ ኻሪኡ ዓሪፉ ልበይ፣ ኣይጥምቶን እየ ንጎዳ ጉደይ። ክብሪ ኻሪኡ ዓሪፉ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ ባግበረለይ፣ ከምልኸካ እዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ምህለላይ፣ ቅድሚ ጽማኖይ፣ ከምልኸካ እዩ ጨኪኑ ልበይ። ኢደይ ኣልዒለ ምስ ኣምላኽኩሉ፣ ኣለካ ክብሪ ዘረስዕ ኩሉ። መልሲ እዩ ንዓይ ህላውነትካ፣ ሕቶ ይጠፍእ ኣብ ቅድሚ ገጽካ። ኣምላኽ ከማኻ ብንጽውዖ፣ መን እዩ ዝመጽእ ዝደልዮ? ኣይርከብን እዩ የለን ከማኻ፣ ኣላፍ መስዋእቲ ይሰዋኣልካ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ምህለሎይ፣ ቅድሚ ልማኖይ፣ ከምልኸካ እዩ ኣንቂዱ ልበይ። ሃሌሉያ። እስኪ ነምልኮ ነዚ ኣምላኽ እዚ። ዓቢ እዩ እግዚኣብሔር፣ ኣይግመትን እዩ እግዚኣብሔር። በቲ ዝጎደለና ንዕኡ ክንጥምት ኣሕዋተይ፣ ንድሕሪት ኣይንጠምት። ሃሌሉያ። ንእግዚኣብሔር ንቕድሚት ከነምልኾ ከለና፣ ክብሪ ክንህብ ከለና፣ እግዚኣብሔር ድማ ሕቶታትና፣ ነገራትና፣ ሃሌሉያ። ኦ ራባ ካዲያ ላባ ጋራ ዲያ ላባ ሴክራ ዲያ ላባ ጋንቶ ሪማ ሃንቶ ላባ ሼኬሌ ሌባ ላባ ጋንቶ ሪማ ሃሳክራ ዲያ። ልዕሊ ኩነታትና ኢኻ እግዚኣብሔር። ኢየሱስ፣ ሃሌሉያ፣ ሃሌሉያ፣ ንጎዳ ጉዳይ ክብሪ ኻሪኡ ዓሪፉ ልበይ፣ ኣይጥምቶን ንጎዳ ጉዳይ ክብሪ ኻሪኡ ዓሪፉ ልበይ፣ ኣይጥምቶን ንጎዳ ጉዳይ ክብሪ ኻሪኡ ዓሪፉ ልበይ፣ ኣይጥምቶን ንጎዳ ጉዳይ ክብሪ ኻሪኡ ዓሪፉ ልበይ። ኣይጥምቶን ንጎዳ ጉዳይ ክብሪ ኻሪኡ ዓሪፉ ልበይ፣ ኣይጥምቶን ንጎዳ ጉዳይ ክብሪ ኻሪኡ ዓሪፉ ልበይ፣ ኣይጥምቶን ንጎዳ ጉዳይ ክብሪ ኻሪኡ ዓሪፉ ልበይ፣ ኣይጥምቶን ንጎዳ ጉዳይ ክብሪ ኻሪኡ ዓሪፉ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካ እዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካ እዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካ እዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ምህለላይ፣ ቅድሚ ጨኪኑ ልበይ። ኢደይ ኣልዒለ ምስ ዘምለኽክሉ፣ ኣሎካ ክብሪ ዘበዝሉ። መልሲ ናይ ህላውነትካ፣ ሕቶ ይመልእ ኣብ ቅድሚ ገጽካ። ኣምላኽ ከማኻ ብንጽውዖ፣ መን እዩ ዝመጽእ ዝህቦ? ኣይርከብን እዩ የለን ከማኻ፣ ኣላፍ መስዋእቲ ይሰዋኣልካ። ኢደይ ኣልዒለ ብዘምለኽኩሉ፣ ኣለካ ክብሪ ዘረስዕ ኩሉ። መልሲ እዩ ንዓይ ህላውነትካ፣ ሕቶ ይጠፍእ ኣብ ቅድሚ ገጽካ። ኣምላኽ ከማኻ ብንጽውዖ፣ መን እዩ ዝቐርብ ይቕርቦ? ኣይርከብን እዩ የለን ከማኻ፣ ኣላፍ መስዋእቲ ይሰዋኣልካ። ኢደይ ኣልዒለ ምስ ኣምለኽኩሉ፣ ኣለካ ክብሪ፣ ኣለካ ክብሪ ዘረስዕ ኩሉ። መልሲ እዩ ንዓይ፣ መልሲ እዩ ንዓይ ህላውነትካ። ሕቶ ይጠፍእ ኣብ ቅድሚ ገጽካ። ኣምላኽ ከማኻ የለን ከማኻ ብንጽውዖ፣ መን እዩ ዝቐርብ? መን እዩ ዝቐርብ? ዝደልዩ ኣይርከብን እዩ፣ ኣይርከብን እዩ የለን ከማኻ። ኣላፍ መስዋእቲ፣ ኣላፍ መስዋእቲ ይሰዋኣልካ። ኢደይ ኣልዒለ፣ ኢደይ ኣልዒለ ምስ ኣምለኽኩሉ፣ ኣለካ ክብሪ፣ ኣለካ ክብሪ ዝረኽብ ኩሉ። መልሲ እዩ ንዓይ፣ መልሲ እዩ ንዓይ ህላውነትካ። ሕቶ ይጠፍእ ኣብ ቅድሚ ገጽካ። ኣምላኽ ከማኻ፣ ኣምላኽ ከማኻ ብንጽውዖ፣ መን እዩ ዝቐርብ? መን እዩ ዝቐርብ? ምስ ደልይዎ ኣይርከብን እዩ፣ ኣይርከብን እዩ የለን ከማኻ። ኣላፍ መስዋእቲ፣ ኣላፍ መስዋእቲ ይሰዋኣልካ። ኣልዒለ፣ ኢደይ ኣልዒለ ምስ ኣምለኽኩሉ፣ ኣለካ ክብሪ፣ ኣለካ ክብሪ ዘረስዕ ኩሉ። መልሲ እዩ ንዓይ፣ መልሲ እዩ ንዓይ ህላውነትካ። ሕቶ ይጠፍእ፣ ሕቶ ይጠፍእ ኣብ ቅድሚ ገጽካ። ኣምላኽ ከማኻ፣ ኣምላኽ ከማኻ ብንጽውዖ፣ መን እዩ ዝቐርብ? መን እዩ ዝቐርብ? ምስ ደልይዎ ኣይርከብን እዩ፣ ኣይርከብን እዩ የለን ከማኻ። ኣላፍ መስዋእቲ ይሰዋኣልካ። ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካ እዩ ሓዲሩ ልበይ። ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካ እዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ፣ ከምልኸካ እዩ ጨኪኑ ልበይ። ኢደይ ኣልዒለ ምስ ኣምለኽኩሉ፣ ኣለካ ክብሪ ዘረስዕ ኩሉ። መልሲ እዩ ንዓይ፣ መልሲ እዩ ንዓይ ህላውነትካ። ሕቶ ይጠፍእ፣ ሕቶ ይጠፍእ ኣብ ቅድሚ ገጽካ። ኣምላኽ ከማኻ፣ ኣምላኽ ከማኻ ብንጽውዖ፣ መን እዩ ዝቐርብ? ምስ ደልይዎ ኣይርከብን እዩ፣ ኣይርከብን እዩ የለን ከማኻ። ኣላፍ መስዋእቲ፣ ኣላፍ መስዋእቲ ይሰዋኣልካ። ኣይርከብን እዩ፣ ኣይርከብን እዩ የለን ከማኻ። ኣላፍ መስዋእቲ፣ ኣላፍ መስዋእቲ ይሰዋኣልካ። ኣይርከብን እዩ፣ ኣይርከብን እዩ የለን ከማኻ። ኣላፍ መስዋእቲ ይሰዋኣልካ። እንተዘመርኩ፣ እንተዘመርኩ መዓስ በዚሑ፣ እንተዘመርኩ መዓስ በዚሑ፣ እንተምለኽኩኻ፣ እንተምለኽኩኻ መዓስ በዚሑ፣ እንተምለኽኩኻ መዓስ በዚሑ፣ መዘና ኣልቦ፣ መዘና ኣልቦ ኣዚኻ ዓቢ፣ ቋንቋ ይርከቦ ንዓኻ ገላጺ። ኣቤት ፍቅርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ፣ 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 እግዚኣብሔር ዓቢ እንተዘመርኩ መዓስ በዚሑ፣ እንተምለኽኩኻ መዓስ በዚሑ፣ እንተምለኽኩኻ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ይርከቦ፣ ቋንቋ ይርከቦ ንዓኻ ክነቢ። ዓቤት ክብርኻ የብሉን ስሚ፣ እግዚኣብሔር ዓቢ ዘይተመርማሪ፣ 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 እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ። እንተዘመርኩ መዓስ በዚሑ፣ እንተዘመርኩ መዓስ በዚሑ፣ እንተምለኽኩኻ መዓስ በዚሑ፣ እንተምለኽኩኻ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ይርከቦ ንዓኻ ገላጺ። ዓቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ። ክዛረብ ከውሪ ዕቤትካ፣ ክነግረሉ ከዘንቱ ስራሕካ። ክዛረብ ከውሪ ዕቤትካ፣ ክነግረሉ ከውሪ ስራሕካ። ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ኣይትምርመርን። ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ኣይትምርመርን። ዓቢ ኢኻ እግዚኣብሔር፣ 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 ዓቢ። አመልካለሁ እጆቼን አንስቼ፣ ጥያቄ ሁሉ ረስቼ፣ ዓላማዬ አንተ ብቻ ነህ። ከቶ አልሄድም ክበር ሳልልህ፣ ዓላማዬ አንተ ብቻ ነህ። ከቶ አልሄድም ክበር ሳልልህ። አመልካለሁ እጆቼን አንስቼ፣ ጥያቄ ሁሉ ረስቼ፣ ዓላማዬ አንተ ብቻ ነህ። ከቶ አልሄድም ክበር ሳልልህ፣ ዓላማዬ አንተ ብቻ ነህ። ከቶ አልሄድም ክበር ሳልልህ። ኦ ኢየሱስ፣ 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 እዩ ሓይለይ። ሰትየ ዝረውየሉ ምንጪ ዓይኒ ማየ። ስለዚ መመሊሰ ዝብለካ ኢየሱስ። ሃሌሉያ። እግዚኣብሔር ጥዑም ኣምላኽ እዩ። በቃ ልዕሊ ነገራትና፣ ልዕሊ ኩነታትና ዝኾነ እግዚኣብሔር። ሃሌሉያ። ደጊምና ከነምልኾ ኢና። ሃሌሉያ። ሃሌሉያ። ኢየሱስ ሓይልና እዩ። ሃሌሉያ። እስከ ንኽብሪ ኣምላኽ ድሙቕ እልልታን። ሃሌሉያ። ኦ ሃሌሉያ፣ ሃሌሉያ። ኣምላኽና ክብሪ ይግብኦ እዩ። ሃሌሉያ። ክብሪ ንስሙ ይኹን ኣሕዋት። እስከ እልልታና ይድመቕ እግዚኣብሔር። ንኽብሪ ኣምላኽ እግዚኣብሔር ይመስገን። ሃሌሉያ። ነቲ ልዑል ኣምላኽ እግዚኣብሔር ይባረክ። እቲ ዘምለጠና፣ እቲ ዘናገፈና ኣምላኽና ስሙ ህያው እግዚኣብሔር ይባረክ። ሃሌሉያ። ወእግዚአብሔር ሓይለይ የፍቅረካ እስከ ይበል ጉባኤ ኩሉ። ወእግዚአብሔር ሓይለይ የፍቅረካ። እስከ ንድገሞ ኣሕዋተይ። ወእግዚአብሔር ሓይለይ የፍቅረካ። እስከ ደጊምና ንበሎ እግዚኣብሔር ይባረክ። ወእግዚአብሔር ሓይለይ የፍቅረካ። ሃሌሉያ። እዚ ኣምላኽ እዚ ፍቕሪ እዩ። እግዚኣብሔር ይባረክ። ንሱ ኸዓ ኣሕዋተይ እግዚኣብሔር ከውሐይ፣ ዕርደይ፣ ሃሌሉያ፣ መናገፊየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ኸዓ ከውለይ እዩ። እግዚኣብሔር ይባረክ። ኣሜን። ከውልና እዩ ኣምላኽ። እግዚኣብሔር ይባረክ። እግዚኣብሔር ይመስገን። ከምዚ እናበልና ኸዓ ክንዝምር ኢና። ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከኣ ከይሕዘኒ። ኣሜን። ንጸልማት ጥሒሱ ዝኸይድ መንፈስ ኣባና ኣሎ ኣሕዋተይ። ኣሜን። ሕጂ ኸዓ ክንዝምረሉ ኢና። ክብሪ ጉባኤ ተፈቲሑ፣ ሃሌሉያ፣ ነቲ ዝተሰቕለሉ እናረኣየ የምልኽ። እግዚኣብሔር ይመስገን። ኦ ሃሌሉያ፣ ኦ ሃሌሉያ፣ ሃሌሉያ። ሃሌሉያ። እስከ እልልታ ዘለዎ ምሳይ፣ ሃሌሉያ። ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ከውሊ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ ኮይንካኒ፣ ንስኻ ከውሊ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ ኮይንካኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ኩሉ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ ኮይንካኒ፣ ንስኻ ኩሉ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ቀጽሪ ኮይንካኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ከውሊ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ ኮይንካኒ፣ ንስኻ ከውሊ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ ኮይንካ። እስከ ጣቕዒት ዘለዎ ሃሌሉያ። እልልታ ነዚ ጎይታ። ሃሌሉያ። ኢየሱስ። ሃሌሉያ። ከም መርዓት ዓይንኻ ጌርካ ትሕልወኒ፣ ካብቶም ተጻረርተይ ጌርካ ትሓብኣኒ፣ ብድሕረይ ብቕድመይ ከቢብካኒ ኢኻ፣ ኣይረኽበንን እየ። ምሳይ ኢኻ እስኻ፣ ከም ሽደን ኣንበሳ ተቢዐ ዝድቅስ፣ ንዓኻ ኣሚነ ብሰላም እግምሰስ፣ ኣብ ትሕቲ ጽላልካ ሃዲአ ይዓርፍ፣ ከይተነቓነቕኩ ኣብ ሕቑፍኻ ሕጎስ፣ ክፉእ ከይረኽበኒ፣ ጥፋት ከይመጸኒ፣ ጥፋት ከይመጸኒ፣ ጸልማት ከይገዝኣኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፋት ከይመጸኒ፣ ጸልማት ከይገዝኣኒ፣ ንስኻ ከውሊ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ ኮይንካኒ፣ ንስኻ ኩሉ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ። እስከ ንስኻ በልዎ። ንስኻ ከውሊ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ ኮይንካኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ከውሊ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ እስከ ጭብጨባን እልልታን ነዚ ጎይታ እዚ። ሃሌሉያ! እልልልልልል። ጉባኤ ይዘምር፣ ጉባኤ ይዓልል። ሃሌሉያ! ንኽብሪ ኣምላኽ። ኦ! ከም መርዓት ዓይንኻ ጌርካ ትሕልወኒ፣ ካብቶም ተጻረርተይ ንስኻ ትሓብኣኒ፣ ብድሕረይ ብቕድመይ ከቢብካኒ ኢኻ፣ ኣይፈርህን እየ፣ ምሳይ ኢኻ እስኻ፣ ከም ሽደን ኣንበሳ ተቢዐ ዝድቅስ፣ ንዓኻ ኣሚነ ብሰላም እግምሰስ፣ ኣብ ትሕቲ ጽላልካ ሃዲአ ይዓርፍ፣ ከይተነቓነቕኩ ብሓጎስ። ሃሌሉያ! ክፉእ ከይረኽበኒ፣ ጥፍኣት ከይመጸኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ ኮይንካኒ፣ ንስኻ ከውሊ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ ኮይንካ። እስከ ጣቕዒትን እልልታን ነዚ ጎይታ። ሃሌሉያ። ብግልግሌኻ ጎልቢብካኒ ኢኻ፣ ከይረኽበኒ መታን እቲ ክፉእ ፍላጻ፣ ብቐጽሪ ሓውኻ ነብር ተኸቢበ፣ ብሓጎስ እወጽእ ብሰላም እስነ። ብግልግሌኻ ጎልቢብካኒ ኢኻ፣ ከይረኽበኒ መታን እቲ ክፉእ ፍላጻ፣ ብቐጽሪ ሓውኻ ተኸቢበ፣ ብሓጎስ እወጽእ ብሰላም። ሰላም ስኒ የለን ዝፈልየኒ ኣብታ ናትካ ፍቕሪ ኣይክእልን እዩ ፍጹም ሰጊሩ ንሓዊ ኣብ ብርቱዕ ኣቲትካ ተወቂተ እየ ዝፍሕቆኒ የለ ዘለዓለም ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለዓለም ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለዓለም ኣነ ናትካየ። እስከ በልዎ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለዓለም ኣነ ናትካየ ኣድሒንካኒ ኣነ ናትካየ ገዚእካኒ ኣነ ናትካየ ኣድሒንካኒ ኣነ ናትካየ ወሊድካኒ ኣነ ናትካየ ዓዲግካኒ ኣነ ናትካየ ገዚእካኒ ኣነ ናትካየ ኣድሒንካኒ ኣነ ናትካየ ወኒንካኒ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለዓለም ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለዓለም ኣነ ናትካየ። እስከ ጣቕዒትን እልልታን ነቲ ጎይታ። ሃሌሉያ። እስከ ጉባኤ ምሳይ ዘምር። ብግል ግሌኻ ጎልቢብካኒ ኢኻ ከይረኽበኒ መታን ዝኽፉ ፍላጻ ብቐጽሪ ሓውኻ ነብር ተኸቢበ ብሓጎስ እወጽእ ብሰላም እስነ። ብግል ግሌኻ ብግል ግሌኻ ጎልቢብካኒ ኢኻ ከይረኽበኒ መታን ዝኽፉ ፍላጻ ብቐጽሪ ሓውኻ ተኸቢበ እየ ብሓጎስ እወጽእ ብሰላም እስነ የለን ዝፈልየኒ ካብታ ናትካ ፍቕሪ ኣይክእልን እዩ ፍጹም ሰጊሩ ንሓዊ ኣብ ብርቱዕ ኣቲትካ ተወቂጠ እየ ዝፍሕቆኒ የለ ዘለዓለም ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለዓለም ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለዓለም ኣነ ናትካየ ዓዲግካኒ ኣነ ናትካየ ገዚእካኒ ኣነ ናትካየ ኣድሒንካኒ ኣነ ናትካየ ወሊድካኒ ኣነ ናትካየ ዓዲግካኒ ገዚእካኒ ኣድሒንካኒ ወሊድካኒ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለዓለም ኣነ ናትካየ። እስከ ብእልልታ ናቱ ዝኾነ ሰብ ሃሌሉያ እናተኣማመና ብኣምላኽ። ኦ ሃሌሉያ። ጸጋ በዝቶ ከብሬያለሁ። ዘመን መጥቶ አስቤያለሁ ምህረቱ በኔ ጸንታ አቆመችው። ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ። ችላ አላልኩትም የዋልከው ውለታ፣ ማን ያግዘኝ ነበር ቆሞ በኔ ቦታ፣ ቆሞ በኔ ቦታ። ትዝ ይለኝ ጀመረ ውስጥ ውስጤ መዳኔ፣ ሌላ ታምር ባይኖር በቂ ነው ለኔ፣ በቂ ነው ለኔ። ሌላ ሌላማ ሌላ ነገር የለም በውስጤ፣ ሌላ ሌላማ አንተ ለኔ በቂ ነህ ኢየሱሴ። ሌላ ሌላማ ሌላ ነገር የለም በውስጤ፣ ሌላ ሌላማ አንተ ለኔ በቂ ነህ ኢየሱሴ። ከም መርዓት ዓይንኻ ጌርካ ትሕልወኒ፣ ካብቶም ተጻረርቲ ዳስካ ተሓብኣኒ፣ ብድሕረይ ብቕድመይ ከቢብካኒ ኢኻ፣ ኣይፈርሕን እየ ምሳይ ኢኻ እስኻ። ከም ሽደን ኣንበሳ ጸኒዐ ዝድቅስ፣ ንዓኻ ኣሚነ ብሰላም ግምሰስ። ኣብ ትሕቲ ጽላልካ ሃዲአ ይዓርፍ፣ ከይተነቓነቕኩ ኣብ ሕቑፍኻ ሕጎስ። ክፉእ ከይረኽበኒ፣ እከይ ከይመጽመኒ፣ ዕንቅፋት ከይመጸኒ፣ ጸልማት ከይገዝኣኒ፣ ንስኻ ኩሉ ኮይንካኒ፣ ንስኻ እምባ ኮይንካኒ፣ ንስኻ ዕርዲ ኮይንካኒ፣ ንስኻ ቀጽሪ ኮይንካኒ። እስከ ክብሪ ሃብዎ ነዚ ጎይታ፣ ነዚ ኩሉ ዝኾነልና ጎይታ፣ ነዚ ከውሊ ዝኾነልና፣ እምባ ዝኾነልና። ሃሌሉያ፣ ኦ ሃሌሉያ። እስከ ጉባኤ ኣእዳውና ክነልዕል ኢና እግዚኣብሔር ይባረክ። ሕጂ ኣብ ቅድሚ ጎይታ እግዚኣብሔር ይባረክ። ኦ ሃሌሉያ፣ ሃሌሉያ፣ ሃሌሉያ። እስከ ንፍሰሰሉ ንብል፣ ንገጹ እናደለና፣ ህላውነቱ እናደለና፣ በዛ ሰዓት እዚኣ ናይ እግዚኣብሔር መንፈስ ይሕለፍ ኣሕዋት፣ ኣብዚ ጉባኤ እዚ ይሕለፍ። ሃሌሉያ። ምትንካፍ ይኹን በዛ ደቂቕ እዚኣ። ኦ ሃሌሉያ፣ ኦ ሃሌሉያ፣ ሃሌሉያ፣ ሃሌሉያ። ዓይኔ ነው የማይበት፣ እግሬ ነው የቆምኩበት፣ ሳቄ ነው ያንደበቴ፣ መንፈስ ቅዱስ የልቤ ደስታ፣ ወደ ላይ ከፍ የሚያደርገኝ፣ እንደ ንስር የሚያበረኝ፣ ከጎጆዬ ክልል ገደቤ፣ የምድርን ስበት አልፌ ወደ ሰማይ። ዓይኔ ነው የማይበት፣ እግሬ ነው የቆምኩበት፣ ሳቄ ነው ያንደበቴ፣ መንፈስ ቅዱስ የልቤ ደስታ፣ ወደ ላይ ከፍ የሚያደርገኝ፣ እንደ ንስር የሚያበረኝ፣ ከጎጆዬ ክልል ገደቤ፣ የምድርን ስበት አልፌ ወደ ሰማይ። ኦ ሃሌሉያ። እስከ ንድለዮ ነዚ ጎይታ እዚ መንፈሱ ህላውነቱ ብሓቂ ኣሕዋት። እስከ እትው በሉ ኣብቲ ውሽጢ ኣብቲ ህላውነቱ ምእታው። ሃሌሉያ። ንገጽካን ንሓይልኻን እደልዮ ኩሉ ግዜ። መንፈስ ቅዱስ ህላውነትካ እደልዮ ኩሉ ግዜ። እስከ ጉባኤ ይበል ሃሌሉያ። ንገጽካን ንሓይልኻ እደልዮ ኩሉ ግዜ። መንፈስ ቅዱስ ህላውነትካ እደልዮ ኩሉ ግዜ። ኩሉ ግዜ፣ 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 ኩሉ ግዜ። ኢራብ ናብ ዓይኒ ማያ ከም ትናፍቕ፣ ነፍሰይ ኩል ግዜ ንዓኻ ትናፍቕ። ኣሜን፣ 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 ኣሜን። ኢራብ ናብ ዓይኒ ማያ ከም ትናፍቕ፣ ነፍሰይ ኩል ግዜ ንዓኻ ትናፍቕ። ሎሚ እንታይ ናፍቖትና ኣሕዋት? ሃሌሉያ። እስከ ነጸምኣካ ኣለና በልዎ። እዳውና ምስናይ ልብና ናብኡ ተላዒሉ። ኦ ሃሌሉያ። መንፈስ ቅዱስ ይሕለፍ። መንፈስ ቅዱስ ይሕለፍ። ንሓንቲ ደቂቕ ኣሕዋት ይሓለፍ። በህልውና፣ በህልውና፣ በመገኘት፣ በመገኘት የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉ ነው ቀላል፣ ሁሉ ነው ቀላል፣ ሁሉ ነው ቀላል፣ ሁሉ ነው ቀላል። በህልውና፣ በህልውና፣ በመገኘት፣ በመገኘት የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉ ነው ቀላል፣ ሁሉ ነው ቀላል። ሎሚ መልሲ ሕቶና ንቀበል። መልሲ ሕቶና ኩሉ ምቕባል ይኹነልና በዚ መዓልቲ። ሃሌሉያ። ክብሪ ሃብዎ እስከ ንጎይታ። እግዚኣብሔር ይባረክ። ኢየሱስ ጎይታ እዩ። እስኪ ምስቲ ዝጸንሐ መንፈስ ኮይንና ድማ ነታ ገዲፍናያ ዝመጻና ሃገርና ኣእዳውና ኣልዒልና ክንጽሊ ኢና። እግዚኣብሔር ይመስገን። ሃሌሉያ። እስኪ ብምርዳእ እዚ ብዚ ዘሎ መንፈስ ኣብታ ሃገር ክኸውን፣ እዚ ብዚ ዘሎ ክቡር ናይ እግዚኣብሔር ህልውናስ ኣብ ምድረይ ክኸውን። እስኪ ከምኡ ኢልኩም ጸልዩ። እስኪ ኣብ ሃገርና እዚ ይኹን በሉ እስኪ። እረ ብዕጽፊ፣ እረ ብሸውዓተ ዕጽፊ ክብርኻ ኣብቲ ምድሪ ይኹን እግዚኣብሔር። ናይ ወንጌል ክብርኻ፣ ናይ መንፈስ ቅዱስ ክብርኻ፣ ናይ ህላውነትካ እግዚኣብሔር ኣምላኸይ ሎሚ ኣብቲ ምድሪ ክገዝእ፣ ሎሚ ኣብቲ ምድሪ ክገዝእ። ኣእዳውኩም ኣልዒልኩም ጸልዩ ኣሕዋተይ። ኣብ ምድርና እዚ ይግዛእ በልዎ። እዚ ሓዊ እዚ ኣብ ኤርትራ ይግዛእ። እዚ ሓዊ እዚ ኣብ ምድሪ ኤርትራ ይግዛእ። ኣብ ኣየራት ኤርትራ ይግዛእ። ኣብ ኣየራት ናይ ኤርትራ ይግዛእ። ኣብ ኣየራት ናይ ኤርትራ ይግዛእ። ኣብ ህዝብና ይግዛእ። ብሽም የሱስ ንጽሊ ኣለና። እግዚኣብሔር ኣምላኸይ፣ ክፉእ ዘበለ ኣብቲ ምድሪ ኣይግዛእ። ክፉእ ዘበለ ኣብ ኣየራት ኣይግዛእ። ክፉእ ዘበለ እግዚኣብሔር ኣብቲ ዞባ ኣይግዛእ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኸይ እግዚኣብሔር ንጽሊ ኣለና። ንኤርትራ ሒዝና ባኻ ንቐርብ ኣለና። ህዝብና ሒዝና ባኻ ንቐርብ ኣለና። መራሕትና ሒዝና ባኻ ንቐርብ ኣለና። ከባቢና ዘለዋ ሃገራት ሒዝና ባኻ ንቐርብ ኣለና። ኣምላኸይ እግዚኣብሔር፣ በዚ ሰዓት እዚ እግዚኣብሔር ኣምላኸይ ንምድርና ክትፍውስ፣ ህዝብና ክትፍውስ፣ መራሕትና ክትፍውስ፣ እግዚኣብሔር ጎረባብቲ ሃገራትና ክትፍውስ፣ ኤርትራ ክትፍውስ፣ ኢትዮጵያ ክትፍውስ፣ ትግራይ ክትፍውስ፣ ሱዳን ክትፍውስ፣ ቀርኒ ኣፍሪቃ ክትፍውስ እግዚኣብሔር ሎሚ ብሽም የሱስ ንጽሊ ኣለና። ኣምላኸይ እግዚኣብሔር ቃልካ ክገዝእ፣ ኣብ ምድርና እግዚኣብሔር ቃልካ ክመልኽ፣ ቃልካ በይኑ ክንቀሳቐስ፣ ሃሌሉያ፣ መንፈስካ በይኑ ክገዝእ ሎሚ ብሽም የሱስ ንጽሊ ኣለና። እግዚኣብሔር እዚ ስለ ዝገበርካ ተመስገን። የስ፣ ነዛ ንነብረላ ዘለና ካናዳ ድማ እግዚኣብሔር ናባኻ ነምጽኣ ኣለና። ካብ ኩሉ ጥፍኣትን ካብ ኩሉ ክፉእ ነገራትን እግዚኣብሔር ንስኻ ክትሕልዋ እግዚኣብሔር ኣምላኸይ ሎሚ ብሽም የሱስ ንጽልየላ ኣለና። ኩሉ ዶባታ እግዚኣብሔር ሰላም ይኹን። ኩሉ ዓድታታ፣ ከተማታታ፣ ገጠራታ እግዚኣብሔር ሰላም ይኹን። ትባረኽ እዛ ምድሪ እዚኣ እግዚኣብሔር በኢየሱስ ስም ስለ ዝባረኽካያ ነመስግነካ። መራሕታ ህዝባ ኩሉ ንስኻ ስለ ዝባረኽካ ነመስግነካ ኣለና እግዚኣብሔር። ክብሪ ኩሉ ንዓኻ ይኹን። ኣሜን። ኢየሱስ ክርስቶስ ጎይታ እዩ። እስኪ እግዚኣብሔር ይባረኽኩም መዘምራን ንበልዎም። እስኪ ኣእዳውኩም ኣልዒልኩም ነቲ ዝባረኸካ ክባርኾ እየ ስለ ዝብል ቃል እግዚኣብሔር ክትባረኽዎም ከለኹም በረኸት እግዚኣብሔር ናባኹም እዩ። እግዚኣብሔር ይባረኽኩም፣ ዘመንኩም ይባረኽ፣ ክዝምሩ የንብርኩም፣ መመሊስኩም ንምድሪ ብመዝሙርኩም ውረስዎ ብሽም የሱስ ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ዝተመስገነ ይኹን። ህዝቢ ኣምላኽ እንቋዕ ናብ ቤት እግዚኣብሔር ብሰላም መጻኹም። ኣሜን ዶ? እግዚኣብሔር ይባረኽ። ኩላትኩም ተገልግሉ ዘለኹም ድማ እግዚኣብሔር ህይወትኩም ዘመንኩም ይባረኽ። እግዚኣብሔር ዝተመስገነ ይኹን። ሎማዓንቲ መዓልቲ ደቂ ኣንስትዮ እዩ፣ መዓልቲ ኣዴታት እዩ፣ ማዘርስ ደይ እዩ ሎማዓንቲ። ስለዚ ነዴታትና እንቋዕ ሓጎሰክን፣ ንደቂ ኣንስትዮ ብምሉኣትክን እንቋዕ ናብዛ መዓልቲ እዚኣ ብሰላም እግዚኣብሔር ኣብጽሓክን። ኢየሱስ ክርስቶስ ጎይታ እዩ። እግዚኣብሔር ዝተመስገነ ይኹን። ናይ ብሓቂ ክምጎሳ ይግበአን እዩ፣ ክንምጉሰን ይግበአና እዩ። ሕጂ ግን ከም ቤተ ክርስቲያን ዕምባባ ተዳልዩለን ስለ ዘሎ ንነፍሲ ወከፍ ደቂ ኣንስትዮ እንዳዘሩ ክዕድሉኽን እዮም። እንቋዕ ኣብጽሓክን እንዳበሉ ክቡኽን እዮም። እግዚኣብሔር ይመስገን፣ እንዳዘሩ ክዕድሉና እዮም። ቆልዑት ጎይታ የሱስ ይባረኽኩም። ኢየሱስ ክርስቶስ ጎይታ እዩ። እንቋዕ ኣብጽሓክን ደጊመ ክብለክን እደሊ። እግዚኣብሔር ይባረኽ። ኩላተን ሒዘን እየን ዘለዋ መስለኒ። ብድሕሪት ብኣፍ ደገ ሸነኽ ዘለዋ ዘይሓዛ ከይተርፋ። እግዚኣብሔር ይመስገን። ሓደ ግዜ ኣብ መጽሓፍ ቅዱስ ኣዴና ሄዋን ከምዚ ጌራ ምሽ ምስ ረኣየታ ኣብ ኤደን ገነትሲ ንምብልዓ ንምርኣያ ድማ ተብህግ ኢላታ። ደቂ ኣንስትዮ ጽቡቕ ነገር ክሪኣ ዝብህጋ ስለ ዝኾና፣ እዚ ፍላወር እዚ ድማ ቤተ ክርስቲያን መርኣያ ጽቡቕ ክትሪኣ እዩ። ካብዚ ምስ ወጸኹም ኣሳብኡት፣ ኣብ ምሳሕ ቦታ ክትወስድወን፣ ኣብ ካፌ፣ ኣብ ዝተፈላለየ ቦታታት ክተዛውርወን ትኽእሉ ኢኹም። ቤተ ክርስቲያን ግን ደጊማ በዚ ናይ ፍላወር ጌራ እንቋዕ ናብዚ ክቡር መዓልቲ ክናብጽሓክን እንዳበለት እዚ መልእኽታ ተመሓላልፍ ኣላ። እግዚኣብሔር ዝተመስገነ ይኹን። ብቐጥታ ናብ መተንባህታይ ክሓልፍ እየ። ኩላተን ሒዘን እየን ደቂ ኣንስትዮ። እግዚኣብሔር ዝተባረኸ ይኹን። ኣጋይሽ መጀመርታ ክንላለ ኢና። ኣጋይሽ ንመጀመርታ ግዜ ዝመጻኹም እንተ ደኣ ኣለኹም ኮንኩም ኣብ ጉባኤና ንዓኻትኩም ሰላም ክንብለኩም ክንላለየኩም። ምናልባት ካብ ከተማ ካልጋሪ ክኸውን ይኽእል እዩ፣ ካብ ኢትዮጵያ፣ ካብ ኣፍሪቃ፣ ካብ ዝተፈላለየ ዓለም፣ ካብ ኣሜሪካ ወይ ድማ ካብ ካልእ ቦታታት ናይ ካናዳ ክኸውን ይኽእል እዩ። ንዓኻትኩም እንቋዕ ደሓን መጻኹም ክንብለኩም፣ ክንላለየኩም፣ ክንፈልጠኩም፣ ክንፋለጥ ስለ ዘለና፣ እዚ ቤተ ክርስቲያን ጽቡቕ ዝኾነ ካልቸር ኣሎ እሞ፣ ስለዚ ካበይ ከም ዝመጻኹም ክንላለየኩም ተሲእኩም ስምኩም ክትነግሩና ኢኹም። ሓደስቲ ዝመጹ እንተ ደኣ ኣለዉ ኮይኖም ኣተባብዕዎም። እግዚኣብሔር ዝተመስገነ ይኹን። ኣጋይሽ፣ ንመጀመርታ ግዜ ኣብ ጴንኤል ቤተ ክርስቲያን ኢኹም ዘለኹም። ዝመጻኹም እንተ ደኣ ኣለኹም ኮይንኩም ክንላለየኩም። ኣነ ክሳብ ሕጂ ጋሻ ኢዱ ዘልዓለ ኣይርእን ዘለኹ። ምሳኹም ዝመጹ እንተለዉ ኮይኖም ኢንከረጅ ግበርዎም። ኣጋይሽ፣ ንመጀመርታ ግዜ ዝመጻኹም ከይንሓልፈኩም። ክቡር ሓወይ፣ ጎይታ የሱስ ይባርኽካ። መን ክብል፣ ካበይ መጺኻ ክንላለየካ? ቢንያም ገብረዝጊ ካብ ስዊዘርላንድ። ቢና ሓወይ፣ እንቋዕ ብሰላም መጻኻ። ጎይታ የሱስ ዘመንካን ህይወትካን ጥዕናኻን ይባርኽ። ጎይታ ይባርኽካ። ሓፍተይ ድማ እግዚኣብሔር ይመስገን፣ ኣደይን ሓፍተይን ክትኾኒ እግዚኣብሔር ይባረኽ። ጽጌ ሳሙኤል፣ ዘ ሴም ካብ ስዊዘርላንድ። ጎይታ የሱስ ይባርኽኪ፣ እንቋዕ ብሰላም መጻኺ። ኣምላኽ ይባርኽኪ። የሱስ ጎይታ እዩ። እንቋዕ ደሓን መጻኹም። ስለዚ ነጋይሽ ዝግብኣና ናይ እንቋዕ ደሓን መጻኹም መልእኽቲ እቶም ኣሸራት ክትህቡለይ ብኽብሮት ይዕድመኩም። እግዚኣብሔር ዝተመስገነ ይኹን። እንቋዕ ደሓን መጻኹም። እዚ ጴንኤል ቤተ ክርስቲያን ይበሃል። ካልኦት ኣጋይሽ እንተ ደኣ ኣለኹምና፣ ካብዚም ካብ ካልጋሪ ክኸውን ይኽእል እዩ፣ ካብ ካልእ ቦታታትም ክኸውን ይኽእል። እንቋዕ ደሓን መጻኹም ክንብለኩም፣ ክንላለየኩም፣ ከይንሓልፈኩም ኣጋይሽ እንተ ደኣ ኣለኹም ኮይንኩም። ኢየሱስ ጎይታ እዩ። የለኹምን። እግዚኣብሔር ይመስገን። ስለዚ ብቐጥታ ኣገልግሎትና ከምቲ ዘለዎ እዩ ዘሎ። ኩሉ ግዜ ረቡዕ ናይ ወንጌል ኣገልግሎት ይካየድ እዩ። ካብ ሰዓት 6 ክሳብ 8 ዝካየድ፣ ኣብዚ መጺኦም ዝጽልዩን ወጺኦም ድማ ንከተማና ካልጋሪ ወንጌል ዝምስክሩን ኣሕዋት ኣለውና። ስለዚ ወንጌል ንኹላትና እቲ ደገ ክፉት ምዃኑ በዚ ኣጋጣሚ ቤተ ክርስቲያን ከተተሓሳስብ ትደሊ። ከምኡ ድማ ናይ ጸሎት ግዜ ብዙም ዝካየድ ድማ ሰሉስን ሓሙስን ዝካየድ ኣለና። ስለዚ ሰዓት 8 ክሳብ 10 ዝካየድ እዩ። ንሱ ድማ ግሩም ዝኾነ ናይ ጸሎት ግዜ፣ ናይ ቃል ግዜ ነመሓላልፍ ኢና። ዙምካ ከፊትካ ምእታው ጥራሕ እዩ። ኢየሱስ ክርስቶስ ጎይታ እዩ። ክፍሊት የብሉ፣ ኩሉ ነጻ እዩ። እግዚኣብሔር ዝተመስገነ ይኹን። ኣብ ገዛኻ ኮይንካ ዙም ምኽፋት እዩ። ኣሜን። ኢየሱስ ክርስቶስ ጎይታ እዩ። ቀዳም ድማ ካብ ሰዓት 5 ዝጅምር ኣዝዩ ብሉጽ ግዜ ኣብዚ ነካይድ ኢና። ናይ ቃል ኣምላኽን ናይ ጸሎትን ግዜ ቀዳም ድማ ኣብዚ ቦታ እዚ ኣዝዩ ግሩም ዝኾነ ግዜ ኣለና። ስለዚ ኩላትና ክንመጽእ ንጸሊ። ባዕሉ ለምኑ ዝበለ ኣምላኽሲ መጺና ክንልምኖ ኣለና። ኣሕዋተይ፣ ለምኑ እዩ ዝብለና ምሽ እግዚኣብሔር። ስለዚ መጺና ንለምን ኢና ንብል ዘለና። ቤተ ክርስቲያን ኩሉ ግዜ ተተሓሳስቦ ትነግሮ ዘላ እዚ መተንባህታ እዚ ክኸውን ስለ ዘለዎ እዩ። ግዝኡ እንተዝብለና ሾፐርስ ምኻድ ጸገም የብሉን። ኦልረዲ እቲ ናትና ፐርሰናል ኮምፒውተር እኮ ንዑ ኤዲት ገይሩ ኩሉ ሪከርድ ገይርዎ እዩ። ግን ምልማን ዝበሃል ከዓ ሪከርድ ግበሩሉ። ምልማን ዝበሃል እንተዘይኮይኑ ከዓ ኣብቲ ኬድካ ጸሎት ክትገዝእ ኢኻ ማለት እዩ። ኢየሱስ ጎይታ እዩ። ሰንበት ድማ ሰለስተ እብረ ኣለና። ቀዳማይ ካብ ሰዓት 9 ዝጅምር ናይ ንግሆ መደብ ኣለና። ከምኡ ድማ 11:30 ዝጅምር ካልኣይ እብረ፣ ሳልሳይ እብረ ድማ ካብ ሰዓት 5 ዝጅምር ንመንእሰያት ዘተኮረ ኣገልግሎት ንህብ ኢና። እግዚኣብሔር ዝተመስገነ ይኹን። ስለዚ ኣብ ዝጥዕመና ክንሳተፍ ቤተ ክርስቲያን ተተሓሳስብ ኣላ። ዓርቢ ናብ መንእሰያት ዘተኮረ ካብ 13 ዕድመ ንላዕሊ ዘተኮረ ብእንግሊዝኛ ዝካየድ ፕሮግራም ኣሎ። ስለዚ ንደቅና ድሮፕ ክንገብር ኣብዚ ቦታ እዚ ንነፍሲ ወከፍና ሓላፍነትና ምዃኑ ቤተ ክርስቲያን ተተሓሳስበና ኣላ። እግዚኣብሔር ዝተመስገነ ይኹን። ቀዳም ድማ ናይ ደቂ ኣንስትዮ ወርሓዊት መደብ ካብ ሰዓት 2:30 PM ዝካየድ ፕሮግራም ኣለክን። ስለዚ ፕሮግራምክን ኩልኻትክን ነታ መዓልቲ እቲኣ ክትዳለዋ፣ ኣሰብኡት ድማ ነንስትኹም ዘድሊ ምትሕብባር ክትገብሩ ነቲ መዓልቲ በዚ ኣጋጣሚ ክፍሊ ኣገልግሎት ደቂ ኣንስትዮ ይሕብራና ኣለዋ። ቀዳም ሰዓት 2:30 PM። እግዚኣብሔር ዝተመስገነ ይኹን። ከምኡ ድማ ንደቅና ካብ ጁኒየር ሃይ ወይ ድማ ኣባብ ዝኾኑ፣ እዚ ድማ ካምፕ ተዳልዩሎም ኣሎ። ሳኒሳይድ ካምፕ እዩ። እሱ ድማ ሎማዓንቲ እቲ ሊንክ ክልቀቕ እዩ። ስለዚ ኩላትና ሬጅስተር ክንገብር ንደቅና በዚ ክፍሊ ቆልዑት ይሕብሩና ኣለዉ። እግዚኣብሔር ዝተመስገነ ይኹን። ስለዚ ንደቅና ነመዝግቦም፣ ኣብቲ ፕሮግራም ድማ ክሳተፉ ነግበር። እግዚኣብሔር ዝተመስገነ ይኹን። ከምኡ ድማ ራእይኻ ከመይ ጌርካ ተዕቢ ብሓብትና ፌቨን ን6 ሰሙን ዝካየድ፣ ማለት ብኢንተርናሽናል ሃርቨስት ኮሌጅ ተሓጊዛ ዝመጽእ ማለት እዩ። ሕጂ ኩሉ ግዜ ውልቃዊ እንድሕር ደኣ ነጊርካዮ ሚዛኑ ይጎድል እዩ። እቲ ባክቦን እንድሕር ርኢኻዮ ግን ርዝነት ኣለዎ። ስለዚ ኪ ዝኾነ ናይቲ ኮሌጅ እያ ከተጨብጠና ፌቡ ሓፍትና። ን6 ሰሙን ሓሙስ ሓሙስ ካብ ሰዓት 6:30 ክሳብ 8 ዝካየድ እዩ። ጁን 1 ክሳብ ጁላይ 6 ዝኸይድ እዩ። ስለዚ ኩላትና ንመዝገብ። ንመመዝገቢ 30 ቅርሺ ምዃኑ ቤተ ክርስቲያን በዚ ኣጋጣሚ ነተሓሳስብ ኣለና። እግዚኣብሔር ዝተመስገነ ይኹን። ከምኡ ድማ ጾምን ጸሎትን ብዛዕባ ኤርትራ ካብ ሜይ 25 ክሳብ ሜይ 27 ዝካየድ ተዳልዩ ኣሎ። ኩላትና ነቲ ጾምን ጸሎትን ክንዳሎ ቤተ ክርስቲያን ተተሓሳስበና ኣላ። ጁን 2 ክሳብ ጁን 4 ድማ ናይ መንእሰያት ኮንፈረንስ ኣለና። ስለዚ ንዑ ድማ ክንጽሊ፣ ክንዳሎ፣ ክንቅኒ በዚ ኣጋጣሚ ቤተ ክርስቲያን ተተሓላልፍ ኣላ። ስለዚ ኩላትና ንጸሊ፣ እግዚኣብሔር ድማ ጽቡቕ እዋናት ክበና፣ ክባርኸና ነዚ ማሕበር። እግዚኣብሔር ዝተመስገነ ይኹን። ስለዚ ብቐጥታ ናብ ሞባእን ዕሽርን ክንሓልፍ ኢና። ስለዚ ኣሸራትና ጆው ክመጹ እዮም፣ ምስኣቶም ኮይንና ድማ ክንጽሊ ኢና። እግዚኣብሔር ዝተባረኸ ይኹን። ጎይታ የሱስ ይባርኽኩም። ቅዱስን ህያውን ዝኾንካ ኣምላኽና፣ ብሽም የሱስ ወድኻ ነመስግነካ ኣለና። እግዚኣብሔር ወይ፣ ሕጂ ድማ ስለቲ ሞባእናን ዕሽርናን ንጽሊ ኣለና። ጎይታ፣ ካብቲ ዝቕበልሲ እቲ ዝህብ እዩ ዝባረኽ ዝበልካ ጎይታ፣ ብዕጽፊ ክትባርኸና፣ ብዕጽፊ ክትባርኾም ንጽሊ ኣለና። ብነገር ኩሉ ስምካ ዝተባረኸ ይኹን፣ ብሽም የሱስ፣ ኣሜን። ሃሌሉያ። እግዚኣብሔር ዝተመስገነ ይኹን። ሃሌሉያ። Happy Mother's Day again. ጎይታ ሰናይ እዩ። ሃሌሉያ። እግዚኣብሔር ሎሚ እውን ብቓሉ ክዛረበና እዩ። ሃሌሉያ። እግዚኣብሔር ዝተወፈየ ህይወት ዝብል ሓሳብ ክንርኢ ኢና። ኣምላኽ ይመስገን። ናብ ቀዳማይ ሳሙኤል ምዕራፍ 1 ክንከይድና እሞ ኣብ ዘሎ ቃል ኣንቢብና ጸሊና ክንኪና። እግዚኣብሔር ይመስገን። ሃሌሉያ። ክሳብ ጥቕሲ 3 ዘሎ ከንብቦ እየ። ከምዚ ይብል እቲ ቃል። እቲ ሰብኣይ እቲ ኸኣ ኣብ ሺሎ ክሰግድን ንእግዚኣብሔር ጐይታ ሰራዊት ክስውእን ኢሉ በብዓመት ካብ ከተምኡ ይድይብ ነበረ። ኣብኣ ኸኣ ክልቲኦም ደቂ ኤልቃና ሆፍንን ፊንሃስን ካህናት እግዚኣብሔር ነበሩ። እታ ኤልቃና ዝስውኣላ መዓልቲ ምስ መጸት፣ ንሱ ንጴኒና ሰበይቱን ንኹሎም ኣወዳታን ኣዋልዳን ገግዲኦም ሃቦም። ንሃና ግና እግዚኣብሔር ማህጸና ዓጽዩ ክነሱስ ይፈትዋ ነበረ እሞ ዕጽፊ ግደ ገይሩ ሃባ። እግዚኣብሔር ማህጸና ስለ ዝዓጸወ ግና እታ መጻርርታ ምእንቲ ኸተኾርያ ኢላ መመሊሳ ተባጭወላ ነበረት። ንሳ ዓመት ንዓመት ከምኡ ምስ ትገብር፣ በታ ናብ እግዚኣብሔር እትድይበላ ግዜ ጴኒና ከምኡ ተባጭወላ ነበረት። ንሳ ኸኣ በኸየት፣ ኣይበልዐትን ድማ። ሽዑ ኤልቃና ሰብኣያ፣ "ሃና፣ እንታይ ኮንኪ ኢኺ እትበኽዪ? እንታይ ከ ኮንኪ ኢኺ ዘይትበልዒ? እንታይ ኮንክስ ልብኺ ጉህዩ ኣሎ? ካብ 10 ውሉድ ኣነ ዶ ኣይሕሸክን?" በላ። ኣብ ሺሎ ምስ በልዑን ምስ ሰተዩን ድማ ሃና ተንስአት። ሃሌሉያ። ካህን ኤሊ ኸኣ ኣብ ኣፍ ደገ መቕደስ እግዚኣብሔር ኣብ መንበር ኮፍ ኢሉ ነበረ። ንሳ ድማ ብነብሳ ተመሪራ እናበኸየት ንእግዚኣብሔር ትልምን ነበረት። "ወእግዚኣብሔር ጐይታ ሰራዊት፣ ውርደት ባርያኻ ኣጸቢቕካ ርኢኻ እንተ ዘከርካኒ፣ ንባርያኻ እውን እንተ ዘይረሳዕካኒ፣ ንባርያኻ ተባዕታይ ውሉድ ደኣ እንተ ሃብካኒ፣ ኣነ ድማ ኩሉ ዘመን ህይወቱ ንእግዚኣብሔር እውፍዮ፣ ናብ ርእሱ ኸኣ መላጸ ኣየሕልፎን" ኢላ መብጽዓ ተማባጽዐት። ጥቕሲ 26 ከምዚ ይብል መወዳእታ ዘሎ። "ብዛዕባ እዚ ቆልዓ እዚ እየ ዝለመንኩ፣ እግዚኣብሔር ከኣ ነቲ ዝለመንክዎ ልማነይ ሂቡኒ። ስለዚ ኣነ ድማ ንእግዚኣብሔር እህቦ ኣለኹ፣ ምሉእ ዕድሚኡ ንእግዚኣብሔር ተዋሂቡ እዩ" በለት። ኣብኡ ኸኣ ንእግዚኣብሔር ሰገዱ። ሃሌሉያ። ሎሚ ድማ እግዚኣብሔር በቲ ህያው ዝኾነ ቃሉ ክዛረበና፣ ሃሌሉያ፣ ልብና እንዳዳሎና፣ ሃሌሉያ፣ ንጸሊ። ሃሌሉያ። ኣምላኽ ህያዋን፣ ሃሌሉያ፣ ዝሰምዕ ዝዛረብ ኣምላኽ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ቃልካ እግዚኣብሔር እንዳዘለለ ማእከልና ይምጻእ እግዚኣብሔር፣ ሃሌሉያ። የዒንቲ ልቦናና ክፈት፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ቃልካ ቃል ሓቂ፣ ሃሌሉያ፣ ካብ ጎዳጉዲ ዘውፅእ ዘናግፍ ቃል፣ ሃሌሉያ፣ ዘደይብ ቃል፣ ሃሌሉያ፣ ዘቐውም ቃል፣ ሃሌሉያ። ኤላ ራሃዲና ማያ፣ ሃሌሉያ። ኣይተለወጥካን ኣምላኽ ሓቂ፣ ሎሚ እውን ህያው ከም ትማሊ፣ ሎሚ እውን ህያው፣ ሎሚ እውን ህያው ከም ናይ ትማሊ። ሃሌሉያ። ዛረብ እዩ። ኣይተለወጥካን ኣምላኽ ሓቂ፣ ሎሚ እውን ህያው ከም ትማሊ። ኣይተለወጥካን ኣምላኽ ሓቂ፣ ሃሌሉያ፣ ሃሌሉያ። ሎሚ እውን ህያው፣ ሎሚ እውን ህያው ከም ናይ ትማሊ። ሃሌሉያ፣ ህያው፣ ህያው፣ ኣይተለወጥካን ኣምላኽ ጥንቲ፣ ሃሌሉያ፣ ዝዛረብ ኣምላኽ፣ ሃሌሉያ። ሎሚ እውን ህያው ከም ትማሊ። ኣይተለወጥካን ኣምላኽ ጥንቲ፣ ሎሚ እውን ህያው፣ ሃሌሉያ፣ ሃሌሉያ። ህያውነቱ ኣውጁ፣ ሃሌሉያ። ከም ናይ ሃሌሉያ፣ ንሱ ሰርሕ እዩ፣ ሃሌሉያ። ኣይተለወጥካን ኣምላኽ ጥንቲ፣ ሎሚ እውን ህያው ከም ትማሊ። ኣይተለወጥካን ኣምላኽ ጥንቲ፣ ሎሚ እውን ህያው፣ ሎሚ እውን ህያው ከም ናይ ትማሊ። ኣይተለወጥካን ኣምላኽ ሓቂ፣ ሃሌሉያ። ሎሚ እውን ህያው ከም ትማሊ። ሃሌሉያ። ኣይተለወጥካን ኣምላኽ ሓቂ፣ ሎሚ እውን ህያው፣ ሎሚ እውን ህያው ሃሌሉያ። ብህያውነትካ ዝሰርሕ ኣምላኽ፣ ሃሌሉያ። እስከ ንመወዳእታ ግዜ። ኣይተለወጥካን ኣምላኽ ፍትሒ፣ ሎሚ እውን ህያው ከም ትማሊ፣ ኣይተለወጥካን ኣምላኽ ፍትሒ፣ ሎሚ እውን ህያው፣ ሎሚ እውን ህያው፣ ከም ናይ ትማሊ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣምላኽ፣ ሃሌሉያ። ንህያውነትካ በዚ ንግሆ እዚ ንሰግድ ኣለና፣ ሃሌሉያ። ንህያውነትካ፣ ሃሌሉያ፣ ንሰግድ ኣለና ኣብ ቅድሜኻ በዚ ንግሆ እዚ። ኣምላኽ ህያዋን ኢኻ ንስኻ፣ ሃሌሉያ። ቃልካ እንዳዘለለ ይምጻእ፣ ሃሌሉያ። እዚ ጉባኤ እዚ ብቃልካ ይመላእ፣ ሃሌሉያ። ካብ ጎዳጉዲ ዘውጽእ ቃልካ፣ ሃሌሉያ። ህይወት ዝዘርእ ቃልካ፣ ሃሌሉያ። ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር፣ ሃሌሉያ፣ ብእንጌራ ጥራይ ኣይነብርን እዩ፣ ጽሑፍ እዩ፣ ሃሌሉያ። ሕጂ እውን ቃልካ ይዛረብ እዩ፣ ሃሌሉያ። ሕጂ እውን ቃልካ ይሰርሕ እዩ፣ ሃሌሉያ። ሕጂ እውን ቃልካ ደው የብል እዩ፣ ሃሌሉያ። ህያው ቃልካ ይለቐቕ ኣብዚ ጉባኤ እዚ፣ ሃሌሉያ። ሃሌሉያ። እዚ ጉባኤ እዚ ጉባኤ ህያዋን እዩ፣ ሃሌሉያ። ኣምላኽ ያዕቆብ፣ ሃሌሉያ። ኣምላኽ ኣብርሃም፣ ሃሌሉያ። ኣምላኽ ህያዋን ኢኻ ንስኻ፣ ሃሌሉያ። ንስምካ ንጽውዖ ኣሎና ኣብዚ ጉባኤ እዚ፣ ሃሌሉያ። ቃልካ እግዚኣብሔር ኣቦ ይገለጽ ኣብ ማእከልና፣ ሃሌሉያ። የዒንትና ክፈት እግዚኣብሔር። የዒንቲ እዛንና ክፈት እግዚኣብሔር። መንፈሳዊ የዒንትና ክፈት ጎይታ፣ ሃሌሉያ። ቃልካ እንሰምዓሉ ሓይሊ፣ ሃሌሉያ። ቃልካ ንቕበለሉ ሓይሊ እግዚኣብሔር። ቃልካ ንገብረሉ ሓይሊ እግዚኣብሔር ኣቦ ክትህበና ጸልየ ኣለኹ። ንዓይ ንባርያኻ እውን ክትረድኣኒ እግዚኣብሔር ኣቦ፣ ሃሌሉያ። ቃልካ ክልቀቕ ከሎ እግዚኣብሔር ፈውሲ ክልቀቕ፣ ሃሌሉያ። ህልውናኻ ክልቀቕ እግዚኣብሔር፣ ሃሌሉያ። ካብ ጉድጓድ ምውጻእ ክኸውን እግዚኣብሔር፣ ሃሌሉያ። ኣምላኸይ ይጸልይ ኣለኹ፣ ራሃዲና ማያ፣ ሃሌሉያ። ቅብኣት እግዚኣብሔር፣ ሓይሊ እግዚኣብሔር፣ መንፈስ እግዚኣብሔር፣ ሃሌሉያ፣ ብምልኣት ኣብዚ ጉባኤ እዚ ይለቐቕ፣ ሃሌሉያ። ትገብሮ ህያው ኢኻ ንስኻ ኣቦ። ብሽም ኢየሱስ ኣሜን። ሃሌሉያ፣ ስሙ ይባረኽ። እግዚኣብሔር ህያው እዩ፣ ሃሌሉያ። ስሙ ህያው እዩ፣ ሃሌሉያ። ካብ ህያውነቱ ዝተላዕለ ድማ፣ ሃሌሉያ፣ ነገር ኩሉ ህያው ይገብር። ሃሌሉያ። ሎማዓንቲ ንሪኦ ሓሳብ እግዚኣብሔር ይመስገን። ንእግዚኣብሔር ዝተወፈየ ህይወት ዝብል ክንርኢ ኢና። ኣምላኽ ይመስገን። ካብ ናይ ህይወት ሃና፣ ሃሌሉያ፣ ኣርባዕተ ነገር ኣውፂና ክንርኢ ኢና። እግዚኣብሔር ይባረኽ። ቅድሚ ናብቲ ሓሳብ እቲ ምኻደይ ገለ ክብል ብዛዕባ ኤልቃናን ቤቱን፣ ሃሌሉያ። እግዚኣብሔር ህያው እዩ። ናይዚ ሰብ እዚ ህይወት መጀመርያ ይገርም እዩ። ሃሌሉያ። ኤልቃና ዝስሙ ሰብኣይ ካብ ኤፍራታ ዝኾነ፣ ካብ ናይ ሌዊ፣ ካብ ናይ ካህን ዝኾነ፣ ሃሌሉያ። እዚ ሰብኣይ እዚ መጀመርያ ሓደ ልማድ ነይርዎ ኩሉ ግዜ ዝገብሮ። ኤልቃና ምስ ክልቲኤን ኣንስቱን ደቁን ንእግዚኣብሔር ዝተወፈየ እዩ ነይሩ። ዓመት ዓመት ኣብ ቅድሚ እግዚኣብሔር ከየቋረጸ ዝዓጥንን ዝስውእን ሰብኣይ እዩ ነይሩ። ሃሌሉያ። በይኑ ዘይኮነስ፣ ሃሌሉያ፣ ንደቁ፣ ንቤቱ፣ ንኹላቶም ስሒቡ፣ ንኹላቶም ጎቲቱ፣ ሃሌሉያ፣ ዓመት ዓመት፣ ሃሌሉያ፣ ኣብ ቅድሚ እግዚኣብሔር ዝረአ ዝሰግድ ሰብኣይ እዩ ነይሩ። እግዚኣብሔር ይመስገን። እቲ ቃል ከምዚ ይብል፣ እቲ ሰብኣይ እቲ ኸኣ ኣብ ሺሎ ክሰግድን ንእግዚኣብሔር ጎይታ ሰራዊትን ክስውእ ኢሉ በብዓመት ካብ ከተምኡ ይድይብ ነበረ። ሃሌሉያ። ይድይብ ነበረ። እግዚኣብሔር ይመስገን። እቲ ካልኣይ ጽቡቕ ነገር ናይ ኤልቃና ድማ ንእዚ ነይሩ። ኣብ ቤቱ፣ ሃሌሉያ፣ ሃናን ጵኒናን ከለዋ፣ ቅልውላው ከሎ ኣብ ቤቱ፣ ዘይምህዳእ ከሎ ኣብ ቤቱ፣ ኮንፍሊክት ከሎ ኣብ ቤቱ፣ ስቲል ግና፣ ሃሌሉያ፣ ቤቱ ሒዙ ኣብ ቅድሚ እግዚኣብሔር ይስውእ ነይሩ። ብኻልእ ብዙሕ ነገር እኳ ዘይተሰማምዑ እንተኾኑ፣ ግናኸ ንእግዚኣብሔር ብምስዋእ፣ ኣብ እግዚኣብሔር ዕጣን ንምዕጣን፣ ኣብ እግዚኣብሔር ንምቕራብ ግን ዝቖረጹ እዮም ነይሮም። ሃሌሉያ። እዚ ሰብኣይ እዚ፣ ሃሌሉያ፣ ንእግዚኣብሔር ዘለዎ ምርዳእን ኣብ ቅድሚ እግዚኣብሔር ዘለዎ እምነትን ዘይልወጥን ዘይቅየርን እዩ ነይሩ። ሃሌሉያ። ስለዚ ደቁን ቤቱን ሒዙ ኣብ ቅድሚ እግዚኣብሔር ተተሓሒዞም ኩሉ ሳዕ እንታይ ይገብሩ ነይሮም? ይስውኡ ነይሮም። ሃሌሉያ። ይዓጥኑ ነይሮም። ሃሌሉያ። ይሰግዱ ነይሮም። እግዚኣብሔር ይመስገን። ኤልቃና ከምዚ ሰብ እዚ እዩ ነይሩ። ጵኒና ኸ ከመይ እያ ነይራ? ቅድሚ ናብ ናይ ሃና ምእታውና፣ ጵኒና ማለት፣ ሃሌሉያ፣ ክቡር ዕንቂ ማለት እዩ። ስማ ክቡር ዕንቂ ክነሱ፣ ዕንቂ ክነሳ፣ ኩሉ መሊእላ ከሎ፣ ውሉድ ዘለዋ ክነሶም፣ ኩሉ ሃልይዋ ከሎ፣ ግናኸ ብሃና ኣዝያ ትቐንእ ዝነበረት ሰብ እያ። ኤልቃና ንሃና ኣዝዩ ብምፍታው ብኣ ትቐንእ ነይራ። እቲ ቃል ከምዚ ይብል፣ እታ ናብ እግዚኣብሔር እትድይበላ ግዜ፣ ወይ ጉድ፣ ናብ ቤት እግዚኣብሔር ክትዓጥን ኢላ ትድይብ፣ ናብ ቤት እግዚኣብሔር መስዋዕት ከተቐርብ ኢላ ትድይብ እዛ ሰብ እዚኣ። ግናኸ ከምዚ ይብል፣ በታ ናብ ቤት እግዚኣብሔር እትድይበላ ግዜ ንሃና ተባጭወላ ነበረት። እታ መጻርርታ ምእንቲ ከተኾርያ ኢላ መመሊሳ፣ ሓንሳብ እኳ ኣይኮነን፣ ክልተ ሳዕ እኳ ኣይኮነን፣ መመሊሳ ዓመት ዓመት መስዋዕቲ ናብ እግዚኣብሔር ክትዓጥን ከላስ ጰኒና ኸኣ ንሃና እንታይ ትገብራ ነይራ? ተባጭወላ ነበረት። ሓንሳብ ዘይኮነስ መመሊሳ ይብል። ኣብ ቤት እግዚኣብሔር ፊዚካሊ ዘላ ሰብ እያ፣ መንፈሳዊ ብጽሕናኣን መንፈሳዊ ህይወታን ግና ካብ እግዚኣብሔር ኣዝያ ዝረሓቐት ሰብ እያ። ዕንቁ ክነሳ፣ ዕንቁ ሒዛ ክነሳስ ናታ መንነት ደርብያ፣ ንኻልኦት ሰባት መንነቶም ክድርብ እዩ እትገብር ሰብ እያ። ንሃናስ ተባጭወላ ነበረት ትብል፣ ትጻረራ ነበረት፣ ዓመት ዓመት ተኾርያ ነበረት ይብል። ከምዚ ዓይነት ሰብ ነይራ ጰኒና። ሃናኸ? ሃሌሉያ። ንሃና መጀመርያ ክንፈልጣ ከለና እቲ ቃል ከምዚ ይብል። ንሱ ኸኣ ክልተ ኣንስቲ ነበርኦ። ስም እታ ሓንቲ ሃና፣ ስም እታ ካልኣይቲ ኸኣ ጰኒና ነበረ። ጰኒና ድማ ውሉድ ነበርዎ፣ ሃና ግና ውሉድ ኣይነበርዎን። ሰበይቲ ኤልቃና ውሉድ ዘይብላ ጌራ እያ ተቐሚጣ ዘላ፣ መጀመርያ ክንፈልጣ ከለና። ግናኸ ብሰብኣያ ኸኣ ኣዝያ እንታይ ዝኾነት? ፍትውቲ ዝኾነት። ሃና ኣብ ውሽጣ እዚ ዘይምርጋእ፣ እዚ ኢንሴኪሪቲ ነይርዋ፣ ዝጎደላ ዝመስላ፣ ዘይጎደላ ክነሱስ ግን ዝጎደላ ዝመስላ፣ ውሉድ ብዘይ ምህላዋ ዝጎደላ ዝመስላ ዝነበረ ሰብ እያ ነይራ። ጰኒና ድማ ነዚኣ ኩሉ ሳዕ እንታይ ትገብራ ነይራ? ተዘክራ ነይራ። ተባጭወላ ነበረ ትብል፣ ትጻረራ ነበረት ይብል። ኦልዌይስ ኦፈንድ ክትገብራ፣ ዕንቋ ከተደርብያ። ሎሚ ጸላይ ኣብ መንገድኻ፣ ኣብ መንገድኻ ዝድርብየልካ ደብዳቤ፣ ዝህበካ፣ ዝጻረረካ፣ ሃሌሉያ፣ ዘባጭወልካ ነገር እንታይ እዩ? ከመይ ጌርካ ኸስኻ ምላሽካ ትህብ? እዛ ሰብ እዚኣ ዝገርም ይኮን እዩ። ዓመት ዓመት ከተኾርያ ኸላ፣ ዓመት ዓመት ከተባጭዋ፣ ኦፈንድ ክትገብራ ኸላ፣ ሃና ግና ዓመት ዓመት ካብ ንእግዚኣብሔር ካብ ምስዋእ፣ ንእግዚኣብሔር ዕጣን ካብ ምዕጣን፣ ሃሌሉያ፣ ኣብ ቅድሚ እግዚኣብሔር ዶ ካብ ምባል ኣየቋረጸትን። ሃሌሉያ፣ ኣየቋረጸትን። ሃሌሉያ። ምኽንያቱ መንነታ ትፈልጥ ስለ ዝነበረት። ንሕና ኸኣ ብቃል እግዚኣብሔር መሰረት፣ ሃሌሉያ፣ ናትካ መንነት፣ ናትኪ መንነት እንታይ እዩ? ውሉድ ኣምላኽ። ካብ ውሉድ ኣምላኽ ዝበልጽ ነገር ኣሎ ድዩ? ሃሌሉያ። ኣብ ቅድሚ እግዚኣብሔር ብክርስቶስ የሱስ ሓጢኣትና ዝተሓደገልና ውጹኣት ሓራ፣ እዚ ናህና መንነት። ቅዱሳንን ቅዱሳን ንምዃን እንታይ ዝገበርና ድማ? ዝተጸዋዕና ብእግዚኣብሔር፣ ሃሌሉያ፣ ዝጸደቕና፣ ሃሌሉያ፣ መዓይይቲ ኣምላኽ፣ ህያዋን ኣምላኽ፣ ህያዋን ኣእማን ዝኾንና፣ እዚ እዩ መንነትና። ሃሌሉያ። ስለዚ ጸላኢ ዝኾነ ነገር ክድርብየልና ከባጭወልና ከሎ፣ ኖ ኖ፣ መንነትካ ኢኻ ትዛረብ። ኣምላኽ ዝገበረልካ ጥራይ ዘይኮነስ፣ ብኣምላኽ ዝኾንካዮ ነገር መንነትካ ኢኻ ትዛረብ። ስለዚ ሃና እቲኣን ዓመት ክስውኡ ክኸዱ ከለውስ ንሃና ትጥምታ እሞ ዝተባጭወላ፣ ትጻረራ፣ ተኾርያ። ሃና ግና መንነታ ትፈልጥ ሰብ እያ ነይራ። ንጰኒና እንዳረኣየትሲ ኣይተወላወለትን፣ ንድሕሪት ኣይከደትን፣ ንድሕሪት ኣይጠመተትን። ደው ትብል ነይራ፣ ኣብ ቅድሚ እግዚኣብሔር መስዋእቲ ትስውእ ነይራ። ኣሜን፣ ሃሌሉያ። ትዝክሩ ዲኹም ኢየሱስ ናብዛ ምድሪ እዚኣ ምስ መጸ፣ ጌና ተኣምራት ከይገበረ ከሎ፣ ፈውሲ ከይገበረ ከሎ፣ ኣገልግሎት ከይጀመረ ከሎ፣ ምንም ከይመሃረ ከሎ፣ ሃሌሉያ፣ ተጠሚቑ ክወጽእ ከሎ እንታይ ዝብል ቃል ካብ ሰማይ መጺኡ? ሃሌሉያ፣ እንሆ ብኡ ዝሰመርኩ ፍትዊ ወደይ። ሃሌሉያ። ቅድም ምንም ነገር ቅድሚ ምግባሩስ እግዚኣብሔር ኣቦ፣ ሃሌሉያ፣ ዘለዎ መንነት እንታይ ገይሩሉ? ኣጽኒዕሉ። ተኣምራት ተገበርካ እንተዘይገበርካ፣ እንተፈወስካ እንተዘይፈወስካ፣ እንተመሃርካ እንተዘይመሃርካ፣ እንተገልገልካ እንተዘይገልጋንሲ፣ ስቲል እስኻ መጀመርያ መን ኢኻ? ፍትው ወደይ፣ ብኣኻ ዝሰመርኩ ፍትው ወደይ። እዚ መንነቱ ነይሩ። ሃሌሉያ፣ እግዚኣብሔር ይመስገን። ናይ ካልኦት ሰባት ዘረባ፣ ናይ ካልኦት ሰባት ኣክሽን ክንቋጻጸር ኣይንኽእልን ኢና። ናህና ግብረ ምላሽ፣ ናህና ኣክሽን፣ ናህና ዘረባ ክንቋጻጸር ግና ሓላፍነት ኣለና፣ ንኽእል ኢና ድማ። ስለዚ ሃና ናይ ጰኒና ትብሎ ዝነበረት መንነታ እያ ተዛሪባ። ኣብ ዝተሓተ ነገር እትነብር፣ ዕንቋ ደርቢ ዕንቋ ካልእ ሰብ ከተደርቢ እትጽዕር፣ ግናኸ ሃና ግን መንነታ ስለ ዝፈለጠት ዓመት ዓመት ኣብ ቅድሚ እግዚኣብሔር እንታይ ትገብር ነበረት ብለና? ትስውእ ነበረ። ስለዚ ንሕና ድማ ከምኡ መንነትና ፈሊጥና ክንመላለስ እዚ ናይ እግዚኣብሔር ፍቓድ እዩ። እግዚኣብሔር ይመስገን። ስለዚ ሓደ መዓልቲ ሽዑ ከምዚ ኮይኑ፣ እቲ ፐኒና ዝበለታ ነገር እኮኒ ዘይጎድኣ ነገር እኮ ኣይኮነን፣ ሰብ እንድያ። ኣብ ቅድሚ እግዚኣብሔር ሲ ማለት ሃናስ እንታይ ገበረት ብለና? በኸየት ብለና። ኣይበልዐትን፣ ጉህያ ኸኣ ተራእየት ብለና። ናይ ሰብ ምላሽ እንድዩ። ዋ። ንሃና ስምዒትና ዘበለ ኩሉስ እግዚኣብሔር ይሂብና ክንገልጸሉ ምሽ? ቅድሚ እግዚኣብሔር። ከምኡ ኸላ እቲ ለባም ዝኾነ ሰብኣያ መጺኡ እንታይ ኢልዋ? ካብቲ ዝነበረቶ ጎዳጉዲ ምእታን ከውፅኣ። ሃና ስለምንታይ ኢሉ ኣይሓተታን። እዚ ኩሉ ነገር መሊእልኪ ከሎ ስለምንታይ ከምዚ ትኾን ኣይበላን። እንታይ ኢኺ ኾንኪ? እንታይ ኮንኪ ኢኺ ትበኺ? እንታይ ኢኺ ኮንኪ ዘይትበልዒ? እንታይ ኮንክስ ልብኺ እንታይ ኮይኑ ኣሎ? ጉህዩ ኣሎ። ናብ ውሽጣ ክትጥምት ገይርዋ። እቲ ትደልዮ ነገር፣ እቲ ትደልዮ ዘለኺ ነገር፣ እቲ ትጸምእዮ፣ ተሃረር ትብልዮ ዘለኺ ነገርስ ኣብ ውሽጥኺ እዩ ዘሎ። ናብ ገዛእ ርእሳ ክትጥምት ገይርዋ። ዳሕራይ እቲ ቃል ከምዚ ይብል ደስ ዝብለኒ። ጥቕሲ 9፣ ሃሌሉያ። ኣብ ሺሎ ድማ ሃና ተንስአት። ሃና እንታይ ገበረት? ተንስአት። ሃሌሉያ። እዚ ምትንሳእ እዚ ኖርማል ዝኾነ ምትንሳእ፣ ኖርማል ዝኾነ ብድድ ምባል ኣይኮነን። ሃና ክትንስእ ከላስ፣ ሃሌሉያ፣ ቆሪጻ እያ ተንሲኣ። ሃሌሉያ። ነገራ፣ ነቲ ነገራ ዝርእየላ፣ ዝፈትሓላ ኣምላኽ ምዃኑ ፈሊጣስ ተንስአት ትብለና። ሃሌሉያ። ባጫ ናይ ፐኒና ኮፍ ከብላ፣ ከጉህያ። ሃሌሉያ። ክደቑሳ እኳ እንተፈተነስ፣ ንሳ ግን ርእሳ ድኒና፣ ርእሳ ኣልዒላ ተንስአት ትብለና። በልዐት ሞስ ተንስአት ትብለና። ሃሌሉያ። ሎሚ፣ ሃሌሉያ፣ ንታሕቲ ታሕቲ ክጠምተና ዝደሊ፣ ዘድንነካ ዘበለ ኩሉ፣ ዘድንነኪ ዘበለ ኩሉ ብሽም የሱስ ይገልበጥ። ሃሌሉያ። ብሽም የሱስ ይገልበጥ። ሃሌሉያ። ተንስአት ትብለና። ሃሌሉያ። ምትንሳእ ይኹነልና። ተንስአት። ሃሌሉያ። ተተንስአት ናበይ ተንስያ? ንፐኒና ምላሽ ክትህባ ኣይኮነትን። ተንስአት። ሃሌሉያ። ተንስያስ ናብ መቕደስ እግዚኣብሔር ኣተወት። ሃሌሉያ። ኦ፣ ጉዳይ ኣለኒ፣ ነገር ኣለኒ። ሃሌሉያ። God, I have business with you ኢላ ሳብ ቅድሚኡ መጽያ። ሃሌሉያ። ተንስአት። ሃሌሉያ። ሕቖኣ ተዓጢቓ። ሃሌሉያ። እግዚኣብሔር ይመስገን። ሃሌሉያ። ሃና ከምዚ ሰብ እያ ነይራ። ተንሲኣ ኣብ ቅድሚ እግዚኣብሔር መጽያ። ቀዳማይ ባህሪ ናይ ሃና እንታይ ነይሩ? ጸላይት ሰብ ነይራ። ሃና ጸላይት ሰብ፣ ንጸሎት ጸላይ ጥራይ ዘይኮነስ ንጸሎት ዝተወፈየት፣ ዝተዋህበት ሰብ እያ ነይራ። ሃሌሉያ። ከምዚ ይብል እቲ ቃል፣ ተንሲኣ ናብ መቕደስ እግዚኣብሔር ከደት። ንሳ ድማ ብነብሳ ተመሪራ እናበኸየት ንእግዚኣብሔር ትልምን ነበረት። እንታይ ኢላ? ወእግዚኣብሔር ጎይታ ሰራዊት፣ ውርደት ባርያኻ ኣጸቢቕካ ርኢኻ እንተዘከርካኒ፣ ንባርያኻ እውን እንተ ዘይረሳዕካኒ፣ ንባርያኻ ተባዕታይ ውሉድ እንተ ደኣ ሃብካኒ። ሃሌሉያ። ኣነ ድማ ኩሉ ዘመን ህይወቱ ንእግዚኣብሔር እንታይ ይገብሮ? እወፍዮ። ናብ ርእሱ ኸኣ መላጸ ኣየሕልፎን ኢላ መብጽዓ ተመባጽዐት ትብለና። ትሕት ኢሉ እቲ ጥቕሲ እውን ነብሳ ኸኣ ኣብ ቅድሚ እግዚኣብሔር ኣፍሰሰት ይብል። ኣፍሰሰት። ኖርማል ጸሎት ኣይኮነን። ምልማን፣ እግሪ እግዚኣብሔር፣ ሃሌሉያ፣ ሒዛ ትልምን ትጸሊ ዝነበረት ሰብ እያ። ኣፍሰሰት፣ በቃ ኣብ ቅድሚ እግዚኣብሔር ገዛእ ርእሳ ኣፍሰሰት። ሃሌሉያ። ኩሉ ነገራታ እንታይ ጌራ? ሳብሚት ጌራ፣ ሰረንደር ጌራ ማለት እዩ። እግዚኣብሔር ይመስገን። ሃሌሉያ። ትልምን ዝነበረት ሰብ እያ። እግዚኣብሔር ድማ፣ ሃሌሉያ፣ ግዚኡ ኣኺሉስ እንታይ ይብለና? እግዚኣብሔር ከኣ ዘከራ ይብል። ሃሌሉያ። ኣብ ቅድሚ እግዚኣብሔር ዘዘክራ፣ ልቢ እግዚኣብሔር በቃ ሙቭ ዝገብር ጸሎት እያ ጸልያ። ሃሌሉያ። እግዚኣብሔር ከኣ እንታይ ገበራ ይብለና? ዘከራ ይብለና። ኣውያት ህዝቡ ሰሚዑስ እግዚኣብሔር ከኣ ዘከሮ እሞ እንታይ ገበረ ይብል? ወረደ ይብል። ንሳራ ድማ ብምዱብ ጊዜኣ በጽሓ እሞ እንታይ ገበረት? ዘከራ ይብል። ሃና ኸኣ ትዝከረሉ ዘመን መጺኡ። እቲ ዝለመነቶ ነገር እግዚኣብሔር ዘኪሩስ በጺሕዋ። ሃሌሉያ። ዝገርም ነገር እዩ። እግዚኣብሔር ምስ በጽሓ እውን ካብ ምልማን፣ ካብ ምጽላይስ ኣየቋረጸትን። ከምዚ ይብል እቲ ቃል ኣብ ጥቕሲ 20። ኮነ ኸኣ መዓልታት ምስ ሓለፈ ሃና ጠነሰት፣ ወዲ ድማ ወለደት። ንሳ ኸኣ ካብ እግዚኣብሔር፣ ሃሌሉያ፣ ካብ እግዚኣብሔር ለሚነዮ እየ እሞ ኢላ ስሙ ሳሙኤል ኣውጽኣትሉ ይብል። ካብ መን? ካብ እግዚኣብሔር ለሚነዮ ኢላ። ንሳ ኸኣ ጎይታይ ኣብ ቅድሚ እግዚኣብሔር ከኣ ከተብጽሖ ኢላ ምስ መጸት ከምዚ ኢላ፣ ስምዓኒ፣ ነብስኻ ህያው ትኹን ጎይታይ፣ እታ ኣብ ጥቓኻ ደው ኢላ ንእግዚኣብሔር እትልምን ዝነበረት ሰበይቲ ኣነ እየ። ብዛዕባ እዚ ቆልዓ እዚ እንታይ ዝገበርኩ? ዝለመንኩ። እግዚኣብሔር ከኣ እቲ ዝለመንክዎ ልማኖይ ሂቡኒ። ሃሌሉያ። ስለዚ እግዚኣብሔር ዝሰምዕ ኣምላኽ እዩ። ልማኖ ዝሰምዕ ኣምላኽ እዩ። ሃሌሉያ። እንተ ደንጎየ እኳ ዝድንጉ እኳ ተመሰለስ፣ ሃሌሉያ፣ ብመዓልቱን ብግዜኡን ግን ንሱ ደበኽ ዝብል ኣምላኽ እዩ። ሃሌሉያ። ኣይቀደምን እዩ። ሃሌሉያ። ስለዚ ልማኖኻ ኣይተቋርጺ። ሃሌሉያ። ቤት እግዚኣብሔር፣ ህልውና እግዚኣብሔር፣ ድምፂ እግዚኣብሔር ነንመዓልቲ እትኹሕኩሕ ሰበይቲ እያ ነይራ። ሃሌሉያ። ልማኖ ኢላ፣ ልማኖስ ኣብ ቅድሚ እግዚኣብሔር ኣቕሪባ። ሃሌሉያ። ስለዚ ሃና መጀመርያን ቀዳማይን እትጸሊ ሰብ፣ ጸላይት ሰብ ነይራ። ካልኣይ ድማኒ ኣምላኻዊ ባህሪ ዘንጸባርቕ ባህሪ ዘለዋ እያ። She is a woman of God, a godly character exhibit ትገብር፣ ተንጸባርቕ። ሃሌሉያ፣ ሃሌሉያ። ጰኒና ከተባጭወላ ከላ ምላሽ ኣይሃበታን። ማለት ዝምለሽ ተሳኢኑ ይኮነን እኮን። ግን ኣበይ እንታይ ከም ትብል፣ መዓስ ከም ትዛረብ፣ መዓስ ስቕ ከም ትብል ስትፈልጥ ሰብ እያ ነይራ። ገዛ ርእሳ እትገትእ ሰብ እያ ነይራ። ጰኒና ግን ከምኡ ይነበረት ምሽ? ዝመጸላ ትዛረብ ነይራ። ሃና ግን ከምኡ ይነበረትን። ስለዚ ትምልሰሉ ግዜ ኣሎ፣ ስቕ ትብለሉ ግዜ ኣሎ። ሃሌሉያ። እቲ ስቕ ምባል፣ እቲ ምላሽ ዘይምሃቡ ንሱ ወርቂ ዝኾነ መልሲ እዩ። ሃሌሉያ። ስለዚ ሃና ኣፍ ኣፍ ትምልስ ኣይነበረትን። ብዛዕባ ማርያም ኣደ ጎይታ ክዛረብ ከሎ ቃል እግዚኣብሔር እውን ከምኡ ይብል ምሽ? ማርያም ግና ነዚ ነገር እዚ ኩሉ ኣብ ልባ ተዋህልሎን ተሓስቦን ነበረት። ናይ ጎይታ መድሕን ዓለም፣ ሃሌሉያ፣ መንግስቱ ዘለኣለም ዝነብር፣ ሃሌሉያ፣ ናይ ኣህዛብ መድሓኒ ዝኾነ ጎይታ ብኣ ክሓልፍ፣ ብኣ ክወፅእ ከሎ፣ እዚ ኩሉ መልእኽትታት ክመጻ ከሎስ ከም ባንዴራ ጌራ ፈልፈላ የበለቶን። ተዋህልሎ ነበረት ኢሉ። በቃ ነዚ ነገር እዚ ተዋህልሎ ነበረት። ደጊሙ እቲ ቃል ከዓ ከምኡ ይብል መሊሱ ከዓኒ፣ ምሳታቶም ወሪዱ ናብ ናዝሬት ምስ መጸ ኢየሱስ ይእዘዞም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት። ሃሌሉያ። ኣካቢት እያ ነይራ፣ ትእክብ እያ ነይራ። ስለዚ ሃና ድማ ንኸምኡ ነይራ፣ ንጰኒና ይመለሰትላን። ካልኣይቲ ዝገርም ነገር ከኣንስ ክትልምን ክትጽሊ ከላስ ኤሊ ሲሪያ ነይሩ ምሽ? ኤሊ ምስ ረኣየ እንታይ ኢሉ? ኣንቲ ሰበይቲ ክሳዕ መዓስ እዩ ስኽራን ክሳብ ኣብ ከንፍርኪ ዘሎ? ኣውፅዮ ስኽራንኪ ኢልዋ ምሽ? እቲ ወይኒ ኸ ኣውፅዮ ኢልዋ። ሕጂ እውን እኮ ምላስ እኮ ምኽኣለት እኮ ነይራ። ንሳ ዘይኮነሲ ደቂ ኤልን ንሱን እዮም ኣብ ቤት እግዚኣብሔር ዝሰኽሩ ዘለዉ፣ ኣብ ቤት እግዚኣብሔር ዘይእዘዙ ዝዕምፁ ዘለዉ። ደቅኻ ደኣ ዘይትርኢ፣ ንስኻ ደኣ ዘይትርኢ እኮ ይበለቶን። ንሱ እኮ ላይክ እቲ ቪዥን ናቱ እቲ ምርኣይ እውን ጠፊእዎ እንድዩ። ወይኒ ከኣውፅዮ፣ ስኽራን ከኣውፅዮ ኢልዋ። ንሳ ዝሃበቶ ምላስ ግና እንታይ እዩ ነይሩ? ድሕሪ 3 ዓመት፣ ሃሌሉያ፣ ንሳሙኤል ሒዛቶ ክትስውእ ኢላ ምስ መጸት፣ ኣብ ቅድሚ እግዚኣብሔር ክትውፍዮ ኢላ ምስ መጸት፣ ንኤሊ ከምዚ ኢላቶ፣ ሃሌሉያ። ንሳ ኸኣ፣ "ጎይታይ ስምዓኒ፣ ነፍስኻ እውን ህያው ትኹን ጎይታይ፣ እታ ኣብ ጥቓኻ ደው ኢላ ንእግዚኣብሔር፣ ሃሌሉያ፣ እትልምን ዝነበረት ሰበይቲ ኣነ እየ። ብዛዕባ እዚ ቆልዓ እዚ እየ ዝለመንኩ፣ እግዚኣብሔር ከኣ እቲ ዝለመንክዎ ልማኖይ ሂቡኒ። እታ ሰኽራም ዝበልካኒ ሰበይቲ፣ ከም ዝበልካኒ ሰበይትስ፣ እንሀውልካ ብል ሕጂ በይነይ ጥራይ ዘይኮንኩስ ካልኣይ እውን ሒዘ መጽእ ኣይበለቶን። ነብሳ ትገትእ ሰብ እያ ነይራ። ነቲ ናቱ ኣውቶሪቲ፣ ነቲ ናቱ ስልጣን ድማኒ ተኸብር እያ ነይራ። ስለዚ እንታይ ኢላቶ? ጎይታይ፣ ብዛዕባ እቲ እዚ ህፃን እዚ እየ ለሚነ፣ ሃሌሉያ፣ ልማኖ እግዚኣብሔር ስለ ዝሃበኒ ድማ፣ ስለ ዝበፅሓኒ ድማ ክውፍዮ ድማ መፀ ኢላቶ። ቃል እግዚኣብሔር ካልኣይ ጢሞቴዎስ 1:7 ከምኡ ይብል ምሽ? እምበኣርሲ ኣምላኽሲ መንፈስ ሓይልን ፍቕርን ቅፅዓትን እምበር መንፈስ ፍርሃት ኣይሃበናን ኢሉ። መንፈስ ፍቕርን ሓይልን ቅፅዓትን፣ ቅፅዓት ማለት እንታይ? ሰልፍ ዲሲፕሊን፣ ሰልፍ ኮንትሮል፣ ገዛእ ርእስኻ ምግታእ። ሃሌሉያ። ንሕና ድማ ንመንፈስ ኣምላኽ ዘለና ሰባት ድማ ንከምኡ። እዚ ኣምላኻዊ ባህሪ ዝኾነ ባህሪ ኣባና ክግለጽ እዚ ፍቓድ ኣምላኽ እግዚኣብሔር ይመስገን። ሽዑ ከምዚ ኢላ መሊሻ። ሃሌሉያ። ካልኣይ ሳሙኤል 2:3። እግዚኣብሔር ኩሉ ዝፈልጥ ኣምላኽ እዩ፣ ግብርታት ከኣ ኣብኡ ምዙን እዩ እሞ፣ እምብዛ ዘረባ ትዕቢት ኣይተብዝሑ፣ ቃል ድፍረት እውን ካብ ኣፍኩም ኣይውጻእ። እዝስ ንፐኒናን ንፐኒና ዝመስሉ ኩላቶምን እያ ምላሽ ሂባ። ሃሌሉያ። ስለዚ ሃና ጸላይት ሰበይቲ ነበረት። ኣብ ቅድሚ እግዚኣብሔር ትቐውም ሰበይቲ ነበረት። ሃሌሉያ። ብጸሎት ንእግዚኣብሔር ዝተወፈየት ሰበይቲ ነበረት። ካልኣይ ድማኒ፣ ሃሌሉያ፣ ኣምላኻዊ ባህሪ ዝገዝኣን ኣምላኻዊ ባህሪ ዝረኣያን ብኣምላኻዊ ነገር ሒዛ እትመላለስ ሰበይቲ እያ ነይራ። ብግዚኡን ብናይ እግዚኣብሔር ምርሒትን ተደሪኻ እያ ትኣቱን ትወፅእን ትዛረብን ዝነበረት ማለት እዩ። እግዚኣብሔር ይመስገን። እቲ ሳልሳይ ናይ ሃና ነገር ዝገርም ድማ እዚ እዩ። ንሱ ድማኒ ሃና ኸዓ ፍረ ትፈሪ ሰበይቲ፣ ካብ ንእግዚኣብሔር ካብ ምውፋያ ዝተላዕለ እግዚኣብሔር ድማኒ ንእግዚኣብሔር ዝተወፈየ ፍረ ድማኒ ኣምፅያ። ሃሌሉያ። እግዚኣብሔር ይመስገን። ሃሌሉያ። ሳሙኤል ማለት ንእግዚኣብሔር ሓቲተዮ፣ ንእግዚኣብሔር ለሚነዮ ማለት እዩ ምሽ? ስለዚ ነቲ ንእግዚኣብሔር ዝሓተትክዎ፣ ነቲ እግዚኣብሔር ዝለመንክዎ፣ እቲ እግዚኣብሔር ዝሃበኒ ድማ እንሆ ሕጂ ደጊመ ኣብ ቅድሚ እግዚኣብሔር ክውፍዮ እንታይ ገበርኩ? መጻእኩ ኢለ። ሃሌሉያ። ኣብዚ ዝገርም ነገር እዩ። ቅድሚ ናይ ሳሙኤል ዝመጸሉ ግዜን ዝነበሮ ፖዚሽን፣ እታ ቤት ኣምላኽ ዝነበረቶ ህልውና ኩነታትን ሲ ክልተ በበይኑ ነገር ምሽ ነይሩ። ግን ንሳ ግን ትፈልጥ ስለ ዝነበረት ኣበይ ከም ዝኣቱ። ውላድ ክወሃባ፣ እስቲ ስጋ ውላድ ክወሃባ ጥራይ ኣይኮነትን ጸልያ። እንታይ ደኣ ንህዝቢ እስራኤል፣ ሃሌሉያ፣ ካብቲ ቅልውላው ዝመላለሰሉ ዝነበረ ህይወት ኣውፂኡ ሲ ናብቲ ትኽክለኛ ቦትኡ ዘምፅእ፣ ሃሌሉያ፣ ንቅብኣት እግዚኣብሔር እንታይ ዝገብር? ዝቐብእ ሰብ፣ ሃሌሉያ፣ ወለዶ ንህዝቢ እስራኤል ዘዕሪ ሰብ እያ እንታይ ትገብር ነይራ? ተምፅእ ነይራ። ቅድሚ ናይ ሳሙኤል ህይወት ከመይ ዓይነት ዝተወፈየ ህይወት ኣፍርያ ከመይ ከም ዝነበረ ቅድሚ ምርኣይና ናይ ደቂ ኤሊ። ደቂ ኤሊ ድማ ብለና ካህናት እግዚኣብሔር ነበሩ ይብል። ጥቕሲ 2 ምዕራፍ 2 ክኸይድ ከሎ ግና ከምዚ ይብል፣ ደቂ ኤሊ ድማ ደቂ ቢልያል ነበሩ፣ ንእግዚኣብሔር ከኣ ኣይፈለጥዎን። ስለዚ እዞም ሰባት እዚኦም እቲ ክህነት ዝወረዶም ሲ ካብ ናይ ኣሮን ላይን ስለ ዝመፁ ብውርሻ እዮም ደኣኡ ነይሮም እምበረይ ብርድኢት ኣይኮኑን ነይሮም። እቲ ሓቀኛ መንነቶም ሲ እንታይ ነይሩ? ደቂ ቢልያል ንእግዚኣብሔር ከኣስ ኣይፈልጡን ነበሩ ይብል። ንእግዚኣብሔርን ንናይ እግዚኣብሔር ነገር እንታይ ዝገብሩ? ዘናዕቑ፣ ዘባላሽዉ እዮም ነይሮም። የት ኣበይ ነይሮም? ኣብ ቤት ኣምላኽ ግን ነይሮም። እቲ ዕዮ ክህነት ይገብሩ፣ ህይወቶምን መንነቶም ግን ካልእ ዝነበረ፣ ፍርሃት ኣምላኽ ዝረሓቖም እዮም ነይሮም። ደቂ ቢልያል፣ ቢልያል እንታይ ማለት እዩ? ቢልያል ክብል ከሎ ኣብ ቃል እግዚኣብሔር ሲ፣ ቀይዲ በተኽ፣ ሕጊ ዘይፈልጥ፣ ብዘይ ሕጊ፣ ብዘይ ስርዓት ዝመላለስ፣ ሎለስነስ፣ ኦርደርለስ ማለት እዩ። ከምኡ እዮም ነይሮም። ደቂ ቢልያል ይብሎም ኣብዚ፣ እግዚኣብሔር ይመስገን። መንነቶም ሲ ንሱ እዩ ነይሩ። ንእግዚኣብሔር ነገር ሲ፣ ንእግዚኣብሔር ሲ ብርእሶም ብፍልጠት እዮም ዝፈልጥዎ እምበረይ ኣብ ልቦም ኣትዩ ኣብ ህይወቶም ተለዊጦም ንእግዚኣብሔር ኣይፈልጥዎን እዮም ነይሮም። እቲ ንእግዚኣብሔር ምፍላጦምሲ ናይ ኣእምሮ ምፍላጥ ጥራይ እዩ ነይሩ። ንቃል ኣምላኽ ዝሕዙ ብቃል ኣምላኽ ግና ዘይግዝኡ ሰባት እዮም ነይሮም። ሳሙኤል ግና ይብለና ኣብ ቅድሚ እግዚኣብሔር፣ ኣብ ቅድሚ ኤሊ፣ ኣብ ቅድሚ እግዚኣብሔርስ እንታይ ይገብር ነበረ? የገልግል ነበረ። ሳሙኤል መን? ሳሙኤል እቲ ቆልዓ። ወይ ጉድ! ንሳቶም ዓብዮም፣ ንሳቶም ክገብርዎ ዝግብኦም ነገር ዘይገበሩስ፣ ንሱ ግና ቆልዓ ኮይኑ ኣብ ቤት ኣምላኽ ኮይኑስ ናይ እግዚኣብሔር ነገር ይገብር ነይሩ። እግዚኣብሔር ይመስገን። ኣሜን። ሃሌሉያ። ኣብ ቀረባ ግዜ ከምዚ ዓይነት መጽናዕቲ ገይሮም ካብ ደቂ 13 ስጋብ 23 ዘለዉ መንእሰያት ከመይ ገይሮም እዮም ግዜኦም ዘሕልፉ ኢሎምስ መጽናዕቲ ገይሮም ማለት እዩ። ግዜኦም ዘሕልፉ ማለት እንታይ እዮም ክርእዩ ዝውዕሉ፣ እንታይ እዮም ኣእምሮኦም እንታይ እዮም ክምግብዎ ዝውዕሉ ዝብል። እቲ ዝመጸ ዝረኸብዎ እንታይ ዝበሃል ድማ ብጣዕሚ ዝገርም ነገር እዩ። ኣብ ዓመት 2667 ሰዓታት ኣብ ዓመት ኣብ ስክሪን የሕልፉ። እዚ ማለት፣ let me break it down for you። እዚ ማለት ኣብ ዓመት ክንዱ ተሕሊፎምስ ኣብ ሰሙንሲ 53 ሰዓታት፣ 53 ሰዓት ኣብ ሰሙንሲ ኣብ ስክሪን። ስክሪን ክብል ከለኹ ስፔሲፊክሊ ድማ ዘጽንዕዎ ኣነ ኣበይ መሲልኩም? ኣብ እንዳ በዓል ቱቦ፣ ኣብ ዩቱብ፣ ኣብ ቲክቶክ፣ ኣብ ስናፕቻት ገለ ገለ ማለት እዩ ዘሎ። ካብኡ ድማኒ the same መጽናዕቲ ድማኒ ኣብቶም ኣብ ቸርች ዝኸዱ፣ ኣብ ቤት ኣምላኽ ዝኸዱ ኣብኦም ከኣ ኣጽኒዖም ከመይ ግዜኦም ከም ዘሕልፉ ማለት እዩ። ካብኦም ከ እንታይ ረኺቦም መሲልኩም? ኣብ ዓመት ሲ 29 ሰዓት ጥራይ ኣብ ዓመት ዝኾነ መንፈሳዊ ዝኾነ ነገር ሲ ይገብሩ፣ ይምገቡ። ሕጂ ኣብ ዓመት 29 ሰዓት እንድሕር ኮይኑ ሲ ኣብ ሰሙን ክንደይ ይኸውን ኣሎ መሲልኩም? 5 ሰዓትን ፈረቓን ይኸውን ኣሎ ኣብ ሰሙን። እዚ ወይ ቃል ኣምላኽ ከነንብብ ኢና ወይ ናብ ቸርች ምምጻእ ማለት እዩ። ሕጂ ካብተን 5 ሰዓትን ፈረቓን ድማ ን2 ሰዓት እንድሕር ናብ ቤት ኣምላኽ መጺና ኣለን ንበል፣ ክንደይ ሰዓት ተሪፈን ኣለዋ? 2 ሰዓትን ፈረቓን። ሽዑ ብድሕሪኡስ ኣብ ውሽጢ 2 ሰዓትን ፈረቓን ጥራይሲ ንመንፈሳዊ ነገርሲ ግዜ ይህቡ። ዳሕራይ ሽዑ ኮሌጅ ምስ ከዱ within 2 weeks፣ ወርሒ ከማን ኣይመልእን፣ within 2 weeks ኣብ ኣምላኽ የለውን። ባይ ባይ። ማዕረ ክንደይ ጸላዊ ምዃኑ ማለት እዩ። ስለዚ ደቂ ኤሊ ድማ ንስ ካብ ዜሮ ተበጊሶም ኣይኮኑን ንእግዚኣብሔር ዘይፈለጥዎ ዝብለና። ደቂ ቢልያል ዝኾኑሲ ሓደ መዓልቲ ትስእ ኢሎም ኣይኮኑን። ካብታ ንእሽተይ ጀሚራ ዓብያ ምስኦም። ኤሊ ድማ ምግናሕ እዩ ዝገንሖም እዩ ነይሩ እምበር ምቕጻዕን ንህይወቶም ዝጠቅም ምእዳብን ግን ኣይምህሮምን እዩ ነይሩ። እቲ ምግናሕ እቲ ዘረባ ጥራይ እዩ ነይሩ፣ እቲ ቃል ኣምላኽ እንድሕር ኣንቢብናዮ። ስለዚ ኣብ ከምዚ መንፈሳዊ ጥሜት እዮም ነይሮም ማለት እዩ። ሓደ ዝገርም ነገር ድማ ገይሮም። ምስቲ ሓሳበይ ስለ ዝኸይድ ክብሎ እዩ። ካልኣይ ደጊሞም ካልእ መጽናዕቲ ድማ ገይሮም። ኣብ ን40,000 ዝኾኑ ሰባት ኣኪቦም ማለት እዩ። ዕድሚኦም ካብ 8 ስጋብ 80 ዓመት ዝኾኑ ሲ ኣጽኒዖሞም። እንታይ ነይሩ እቲ መጽናዕቲ ድማ? መጽሓፍ ቅዱስ የንብቡ ዶ? መጽሓፍ ቅዱስ ከንብቡ ከለዉ ሲ ከመይ እዮም ኣክት ዝገብሩ? ኦብዘርቭ ክገብርዎም ጥራይ ማለት እዩ። እንታይ ረኺቦም? እቶም ኣብ ሰሙን ሓንሳብ ጥራይ ዘንብቡ ምንም ዝረአ ነገር ዘይብሎም። ፍሉጥ እዩ ምሽ? ኣብ ሰሙን ክልተ ግዜ ዘንብቡ ኸዓ ምንም ከምኡ በቃ ምዉታት። ኣብ ሰሙን ሰለስተ ግዜ ኣትሊስት ዘንብቡ ግን ቁርብተይ ፍንሕንሕ ዝረአ ነገር ነንእሽተይ ጀሚሩ ማለት እዩ። ኣብ ሰሙን ኣርባዕተ ግዜን ካብኡ ንላዕሊ ዘንብቡ ግና ዝገርም ነገር እዩ። እቲ ዝመጸ ሪዛልት ዝመጸ ሲ ቁጽሪ ዘይብሉ ነገር ከምዚ ኮይኑ ካብ ኣርባዕተ ግዜ ንላዕሊ ዘንብቡ። እዚ እኮ ንዓይን ንዓኻትኩም ከዓ ጸቢቑ እኮ ይምልከተና እዩ። ሎንሊነስ ብብሕታውነት ዝውቅዑ ብ39% ጎዲሉ። ናይ ሕርቃን ናይ ኣንገር ኢሹ ዘለዎም ድማ ልክዕ ከምኡ ብ41፣ ብ32 ሶሪ ፐርሰንቴጅ ጎዲሉ ካብ ቃል ኣምላክ ካብ ምንባቦም ዝተላዕለ ማለት እዩ። ብሪዘንትመንት ኣብ ዝኾነ ይኹን ሪሌሽንሽፕ ድማ ከምኡ፣ ላይክ፣ ቅልውላው ዘለዎም ድማ ቃል ኣምላኽ ካብ ምንባቦም ዝተላዕለስ እቲ ከምኡስ ብኽንደይ ጎዲሉ መሲልኩም? ብ40 ሚእታዊት። ኣብ ዘየድሊ ነገር፣ ኣብ ኣጸያፊ ነገር ካብ ምርኣይ ካብ ዝውዕሉ ድማኒ ካብ ኣርባዕተ ግዜ ንላዕሊ ከንብቡ ምስ ጀመሩሲ ብ39፣ ኣክቹሊ፣ ሶሪ፣ ብ60 ሚእታዊት ጎዲሉ። ማዕረ ክንደይ ቃል ኣምላኽሲ ለውጢ ከም ዘለዎ ምሽ ዶ? ያ? ዳሕራይ ቀጺሎም ድማ ንኸምዚ እምነቶም ሼር ክገብሩ ድማ፣ ላይክ፣ ከንብቡ ከለውሲ ቃል ኣምላኽ ድማ ሼር ክገብሩ ከለውስ እቲ ሪዛልት በቃ ልዕሊ 200 ፐርሰንት። ምኽንያቱ ብቃል ኣምላኽ ውሽጦም ስለ ዝተመልኡ። ሶ፣ እንታይ እየ ክብል ደልየ? ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣስ ኣይትምሰልዋ ይብል ምሽ? ኣክቹሊ ዋላ ብሳይንስ ኣጽኒዖም ድማ ባይ ዘ ወይ ንሱን ፈሊጦሞ እዮም። ላይክ ከምዚ እንዳንበቡ ከለውስ እኩባት ሰባት ገይሮም ስታዲ ገይሮሞም። ዝኾነ መጽሓፍቲ ሂቦሞም። ናይ ሳይንስ መጽሓፍቲ፣ ናይ ሂስትሪ መጽሓፍቲ፣ ዝኾነ ዓይነት ሪሊጅየስ መጽሓፍቲ ሂቦሞም። ስለዚ እቲ ናቶም ኣእምሮ ድማ እንታይ ገይሮሞ? እቲ ኮኔክቲቪቲ ናቱስ ላይክ ሪኮርድ ገብርዎ ነይሮም። እዚ ዓይነት መጽሓፍቲ ከንብቡ ከለዉ ምንም ዘይብሉ። መጽሓፍ ቅዱስ ከንብቡ ከለዉ ግና something start to happen። ኣብቲ ናቶም ብሬን፣ ኣብቲ ናቶም ሴልሲ፣ ላይክ፣ ከመይ ገይረ እየ ዝገልጾ? ዝኾነ ዳታስ መጽዩ፣ ላይክ፣ ምቕያር መጽዩ። ቃል እግዚኣብሔር ኦልሬዲ ነጊርና ኣይኮነን ድዩ? ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ኢሉ ምሽ? በቲ ቃል ኣምላኽ ክሕድሶም ከሎ። ስለዚ ደቂ ኤሊ ንቃል እግዚኣብሔር ዘይፈልጡን ዘይእዘዙን ነይሮም። ሃና ግና ሳሙኤል ክመጽእ ከሎ ግና ንሳ ካብ ምውፋያ ዝተላዕለ ንሱ እውን ኣብ ቤት እግዚኣብሔር ስለ ዝወፈየቶስ ኣብ ቤት ኣምላኽ ምስ ኣተወስ ዘጽሪ ኮይኑ፣ ሃሌሉያ፣ ዘጽሪ ኮይኑ፣ ስርዓት ዘምጽእ ኮይኑ። ሳሙኤል እቲ ቆልዓ ድማ ኣብ ቅድሚ እግዚኣብሔር ዓበየ ይብለና ደጋጊሙ። ሳሙኤል እቲ ቆልዓ ድማ ኣብ ቅድሚ እግዚኣብሔርን ኣብ ቅድሚ ሰብን ዓበየ ይብለና። ፍትዊ ነበረ ይብለና። The same ቃል ንመን እዩ ተዋሂቡ? የሱስ ክርስቶስ ድማ። የሱስ ድማ ምስ ዓበየ ይብለና፣ ብጥበብን ብቁመትን ብጸጋን ኣብ ቅድሚ ሰብን ኣብ ቅድሚ ኣምላኽ እንታይ ገበረ? ዓበየ። ስለዚ መንፈሳዊ ህይወት ብኹሉ ነገር ምዕባይ ምምላእ፣ ሳሙኤል ድማ ከምኡ ነይርዎ ማለት እዩ። ብኸምኡ ዓብዩ። ሃሌሉያ። ኣብ ቅድሚ እግዚኣብሔር ዝተወፈየ ነይሩ። That's why ቃል እግዚኣብሔር ክብል ከሎ፣ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ኩሉ ንምንታይ? ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኾን ምእዳብ ይጠቅም እዩ። ስለዚ ደቂ ኤሊ ተግሳጽ ጥራይ በዚሖም፣ መቕጻዕትን ምእዳብን ግን ኣይነበሮም። ሳሙኤል ኣንጻር ናቱ ነይሩ ማለት እዩ። ስለዚ ሃናሲ ኣብ ናይ ወዳ ህይወትሲ ኤቭሪቲንግ ዝገብሮ ዝነበረ ኩሉ እንታይ ትገብሮ? ትፈልጦ ዝነበረት ሰብ እያ ነይራ ማለት እዩ። እግዚኣብሔር ንኤሊ ክመጾ ከሎ እኮ ሽዑ እንታይ ኢልዎ? ከመይ ጌርካ ኢኻ ካባይ ንላዕሊ፣ ኣዝዩ ከቢድ ዘረባ እኳ እዩ። ካባይ ንላዕሊስ ከመይ ጌርካ ኢኻ ንደቅኻ ኣኽበርካ፣ ዘኽበርካ? እዚ ሰብስ ደቁስ ጣኦት ነይሮም፣ ጣኦት ኮይኖም ነይሮም ንዕኡ። ካብ ንኣምላኽ ንላዕሊሲ ንደቁ ይፈርሕ ነይሩ፣ ንደቁ የኽብር ነይሩ። ፖዚሽኑ ገዲፉ ነይሩ። ስለዚ ሃና ካብ ምውፋያ ዝተላዕለስ ዝተወፈየ ፍረ ድማኒ ኣምጺኣ። ሃሌሉያ። ራብዓይ እዚ ኢለ ክውድእ። ሃና ድማ ኩለንትናኣ በቲ ዝተቐበለቶ ህያብ ደጊማ ንእግዚኣብሔር እንታይ ገይራቶ? ሂባቶ። እዚስ ካብ ኣምላኽ ተቐቢለዮ እየ ኢላሲ ድሕሪ ነዊሕ ዓመት እኳ እንተረኸበቶስ ከም ጣኦት ጌራስ ኣይሓዘቶን፣ ከም ናታ ጌራስ ኣይቐመጠቶን። ንእግዚኣብሔር ግን መሊሳ እንታይ ጌራቶ? ሂባቶ፣ ወፍያቶ። እግዚኣብሔር ይመስገን። ኣሜን። ስለዚ እቲ እግዚኣብሔር ዝህበና ዘበለ ኩሉ እውን ካብኡን ንዕኡን እዩ። እግዚኣብሔር ይመስገን። ደጊምና ንእግዚኣብሔር ዕጣን ክንዓጥነሉ፣ ደጊምና ንእግዚኣብሔር ክንውፍዮ፣ ክንህቦስ ይግብኣና እዩ። ከምዚ ይብል እቲ ቃል፣ እግዚኣብሔር ከኣ እቲ ዝለመንክዎ ልማኖይ ሂቡኒ፣ ስለዚ ኣነ ድማ ንእግዚኣብሔር እህቦ ኣለኹ። ምሉእ ዕድሚኡ ድማ ንእግዚኣብሔር ተወፊዩ በለት። ሃሌሉያ። ድሕሪ ክንደይ ረኺባቶ ክነሳስ ኣምጺኣ ከኣ መሊሳ ከኣስ ንእግዚኣብሔር እንታይ ጌራቶ? ሂባቶ። ሃሌሉያ። እግዚኣብሔር ክባርኻ ከሎ ድማ ንርኢ። ኤሊ እንታይ ኢሎም? ነቲ ኣብ ክንዲ እቲ ንእግዚኣብሔር ዝተወፈየ ውፉይ እግዚኣብሔርሲ እንታይ ካልእ ውሉድ ይሃብኩም ኢሉስ መረቖም ይብለና። ሃሌሉያ። ስለዚ ንእግዚኣብሔር እንውፍዮ ዘበለስ እግዚኣብሔር ከኣ ብዕጽፊ ገይሩስ ይመልስ እዩ። ኣደ ብዙሓት ድማ እንታይ ኮይና? ኮይና፣ እግዚኣብሔር ይመስገን። ሃሌሉያ። ኣብ መወዳእታ ሃና እዚ ነገር እዚ ተረዲእዋ። ኣብ ምዕራፍ ቀዳማይ ሳሙኤል ምዕራፍ 2 ከምዚ ኢላ ጸለየት ይብለና። ነቲ እግዚኣብሔር ዝሃባ ውሉድ ኣምጺኣ ኣብ ቤት እግዚኣብሔር መስዋእቲ ጌራ፣ ህያው መስዋእቲ ጌራ ምስ ኣቕረበቶስ ከምዚ ኢላ። ሃና ድማ ከምዚ ኢላ ጸለየት፣ ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብእግዚኣብሔር ክብ ይብል ኣሎ። ብምድሓንካ ተሓጒሰ እየ እሞ ኣፈይ ናብ ጸላእተይ ሃህ ኢሉ ኣሎ። ብጀካኻ ኸ ካልእ የልቦን። ከም እግዚኣብሔር ዝበለ ቅዱስ የልቦን፣ ከም ኣምላኽና ዝበለ ከውሒ የልቦን። ሃሌሉያ። ልበይ ብእግዚኣብሔር ተገብር ኣሎ፣ ይሕጎስ ኣሎ። ለካስ ሳሙኤል ተረኸብኮ ሽዑስ ክዓርፍ ኢለ እየ ነይራ ማለት እዩ። ባኮ ጎዶሎ እንዲ ነይሩ ንሱ ምሽ ዶ? ለካ ምስ ረኸበቶስ፣ ምሳይ ተሒዘዮ ጣኦት እዩ ክኾነኒ ኢላ ንእግዚኣብሔር ምስ ሰዋኣቶስ፣ ዳሕራይ ጸለየቶ ጸሎት ሽዑ እንታይ ነይሩስ፣ ልበይ ከኣ ብእግዚኣብሔር እንታይ ይገብር ኣሎ ኢላ፣ ይሕጎስ ኣሎ፣ ቀርነይ ከኣ ብእግዚኣብሔር ብኣምላኽ ምድሓነይ ክብ ይብል ኣሎ ኢላ። ሃሌሉያ። ሓጎሳ ደስታኣስ ኣብ እግዚኣብሔር ምዃኑስ ተረዲእዋ። እግዚኣብሔር ይመስገን። እግዚኣብሔር ይባረኽ። ሃሌሉያ። ማርያም ድማ ከምኡ ጸሎት እያ ጸልያ። ነብሰይ ንእግዚኣብሔር ተዕብዮ፣ መንፈሰይ ከኣ ብኣምላኽ በቲ መድሓንየይ ባህ ይብሎ። ሃሌሉያ። የሱስ ዝኣክል ሒዛስ እግዚኣብሔር ይባረኽ። ሃሌሉያ። ግን ስቲል ነብሳ ግን ነብሰይሲ ብእግዚኣብሔር ብኣምላኸይ ባህ ይብሎ ኢላ። እግዚኣብሔር ይመስገን። ስለዚ ሃና ንእግዚኣብሔር ዝተወፈየት ነይራ። ህይወታ ጥራይ ዘይኮነስ፣ ናብራኣ ጥራይ ዘይኮነስ፣ ቤታን እቲ ካብኣ ዝወጸ ዘበለ ኩሉስ ንእግዚኣብሔር ዝተወፈየ ነይሩ። ብነገራት ኩሉ፣ ብኩነታት ኩሉስ ካብ ምስጋድ፣ ኣብ ቅድሚ እግዚኣብሔር ደው ካብ ምባል፣ ካብ ምቋምሲ ኣየቋረጸትን፣ ደው ኢላ። ሃሌሉያ። እግዚኣብሔር ይመስገን። ስለዚ ንሕና ከኣኒ ከምኡ፣ ሃሌሉያ፣ ካብ እግዚኣብሔር ከምኡ ይብዝሓልና። ንወስን፣ ንሕና ክንውስን ከለናስ እግዚኣብሔር ከኣ ጸዓት ይህበና፣ ሓይሊ ይህበና። ሃና ልክዕ ከምኡ እያ ኮይና። እግዚኣብሔር ይባረኽ። ክንጽሊ ከለና እዚ ቃል እዚ ከንብቦ ደስ ይብለና። ሃሌሉያ። ሎሚ በቃ ኣብ ቅድሚ እግዚኣብሔር ምውፋይ ክኾነልና። ሃሌሉያ። ንእግዚኣብሔር ዘይወፈናዮ ነገር ኣብ ህይወትና እንተሎስ ምውፋይ ክኸውን። ሃሌሉያ። ኣብ ቅድሚ እግዚኣብሔር ምምጻእ ክኸውን። ሃሌሉያ። ሃሌሉያ። ነቲ ዝረኸበቶ ልማኖስ ደጊማ ንእግዚኣብሔር ሂባቶ፣ ንእግዚኣብሔር ወፍያቶ። ሃሌሉያ። እዚ ናተይ ኣይኮነን ኢላ። ሃሌሉያ። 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 መንፈሰይ ከኣ ብኣምላኽ በቲ መድሓንየይ ባህ ይብሎ። ውርደት ባርያኡ ስለ ዝረኣየ፣ እቲ ሓያል ዓቢ ነገር ገይሩለይ እሞ ስሙ ቅዱስ እዩ። እንሆ፣ ሃሌሉያ፣ ካብ ሕጂ ኩሎም ወለዶ ብጽእቲ ክብሉኒ እዮም። ምሕረቱ ነቶም ዝፈርህዎን ንውሉድ ወለዶ ይነብር። ሓይሊ ብቕልጽሙ ገበረ ኢላ። እግዚኣብሔር ይመስገን። ሃሌሉያ። ልበይ ብኣምላኽ ብመድሓነይ፣ ሃሌሉያ፣ ባህ ይብሎ ኣሎ። ሃሌሉያ። በዚ ሎሚ ዝመጸልና ቃል፣ ሃሌሉያ፣ ኣብ ቅድሚ እግዚኣብሔር ምውፋይ፣ ሃሌሉያ፣ ኣብ ቅድሚ እግዚኣብሔር ደው ምባል፣ ሃሌሉያ፣ ንህይወትናን፣ ሃሌሉያ፣ ንህይወት ወለዶናን፣ ሃሌሉያ፣ ደው ዝብል፣ ሃሌሉያ፣ ዝቐውም፣ ሃሌሉያ፣ ዘናግፍ፣ ሃሌሉያ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ራእይ ዝርኢ፣ ሃሌሉያ፣ ናይ እግዚኣብሔር የዒንቲ ዝተሰኹዓሉ፣ ሃሌሉያ፣ ናይ እግዚኣብሔር የዒንቲ ዝተሰኹዓላ ሰብ ክንከውን፣ ሃሌሉያ። ሃሌሉያ። ንጸሊ ብሩኻት፣ ሃሌሉያ። ንእግዚኣብሔር ምውፋይ፣ ንእግዚኣብሔር ምውፋይ፣ ሃሌሉያ። ኣብ ቅድሚኡ ምምልላስ፣ ሃሌሉያ። ኤልቃና ዝጀመሮ፣ ሃሌሉያ፣ ኩሉ ቤቱ ሒዙ መጺኡ እግዚኣብሔር ክስውእ፣ ኣብ እግዚኣብሔር ዕጣን ክዓጥን፣ ሃሌሉያ፣ ኣብ እግዚኣብሔር ክሰግድ ከሎ፣ ሃሌሉያ፣ ንሱ ናብ ሃና ሓሊፉ፣ ሃሌሉያ። ሃና ድማ ናብ ሳሙኤል ናብ ወዳ ሓሊፋቶ፣ ሃሌሉያ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ንእግዚኣብሔር ዝተፈልየ፣ ንእግዚኣብሔር ዝተፈልየት፣ ንእግዚኣብሔር ዝተወፈየ፣ ሃሌሉያ፣ ህዝቢ፣ ሃሌሉያ። ራሃዲላ ራባ ጄናማ ካራ ዲናማ ያ ኬሌሬቦ ዲናማ ያ፣ ሃሌሉያ። ሃሌሉያ። ንእግዚኣብሔር ስለ ዘቐደሙ ኣይከሰሩን፣ ሃሌሉያ። ንእግዚኣብሔር ስለ ዘቐደሙ ኣብ ህይወቶም ኣይከሰሩን፣ ሃሌሉያ። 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 ነቲ ሓቂ ሒዝና ደው ክንብል ከለና እግዚኣብሔር ብህያውነቱ ይግለጽ። ሃሌሉያ። ደው ምባል፣ ሃሌሉያ። ደው ምባል፣ ሃሌሉያ። ራሃዲና ማሼኬ ሬቦዲና ማያ። ሃሌሉያ። ሃሌሉያ። ካብ ዘለናዮ ደው ኢልና ክንጽሊ ኢና ጸሎት እዚ። ሃሌሉያ። ኣእዳውና ምስ ናይ ልብና እንዳልዓልና፣ ሃሌሉያ፣ ንእግዚኣብሔር ንወፈ። ሃሌሉያ። ንእግዚኣብሔር ንወፈ። ሃሌሉያ። ንሱ ብህያውነቱ ዝግለጽ ኣምላኽ እዩ። ሃሌሉያ። ኣምላኽ ጥንቲ። ሃሌሉያ። ሎሚ እውን ህያው ከም ትማሊ። ኣይተለወጥካን ኣምላኽ ጥንቲ። ሎሚ እውን ህያው፣ ሎሚ እውን ህያው ከም ናይ ትማሊ። ኣይተለወጥካን ኣምላኽ ጥንቲ። ሎሚ እውን ህያው ከም ትማሊ። ኣይተለወጥካን ኣምላኽ ጥንቲ። ሎሚ እውን ህያው። እስኪ በዚ ቃል እንዳሓሰብና ንጸሊ። ንእግዚኣብሔር ዘይተወፈየ ነገርና ድማ ንጎይታ ክነወፊ ምእንታን ሎሚ እግዚኣብሔር ይመስገን። ንጸሊ ኣብ ቅድሚ እግዚኣብሔር። ሎሚ ንዓኻ ዘይተወፈየ ነገረይ እውፌ ኣለኹ በልዎ ንጎይታ። ሃሌሉያ። ሎሚ ንዓኻ ዘይተዋህበ ነገር እህብ እግዚኣብሔር ብምልኣት ንዓኻ ክውፈየልካ፣ ብምልኣት ንዓኻ ክኾነልካ ምእንቲ በልዎ። ሃሌሉያ። ሃሌሉያ። ጎይታ ንዓኻ ክፈልጠካ ብፍርሃት ክዓቢ ምሳኻ እግዚኣብሔር ኣቦ የበልዎ። ሃሌሉያ። ከም ደቂ ኤሊ ንዓኻ ብዘይምፍላጥ ክኣቱ ክወፅእ ዘይኮንኩሲ፣ ንዓኻ ብምፍላጥ ግና ኣብ ቅድሜኻ እግዚኣብሔር፣ ሃሌሉያ፣ ብምልኣት ንዓኻ እናፈራህኩ እግዚኣብሔር ከኽብረካ። ከም ሃና ናትካ ምስሊ እናሃለወኒ፣ ናትካ ባህርያት እናጥረኹ፣ ንዓኻ እተወፈየ ህይወት ከብዝሕ በልዎ። ሃሌሉያ። ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብኣምላኸይ ክብብል ኣሎ። ሃና ዝበለቶ እቲ ብሓያል ምድሓኑ ተሓጒሰ ነቲ ዓበስ። ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብኣምላኸይ ክብብል ኣሎ። ብሓያል ምድሓኑ ተሓጒሰ በቲ ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብኣምላኸይ ክብብል ኣሎ። ብሓያል ምድሓኑ ተሓጒሰ ነቲ ዓቢ ስም። እግዚኣብሔር ሓይለይ መዝሙረይ እንሆ፣ መዝሙረይ እንሆ፣ መዝሙረይ እንሆ። እግዚኣብሔር ሓይለይ መዝሙረይ እንሆ፣ መዝሙረይ እንሆ፣ መዝሙረይ። እግዚኣብሔር ሓይለይ፣ እግዚኣብሔር ሓይለይ መዝሙረይ እንሆ፣ መዝሙረይ እንሆ፣ መዝሙረይ እንሆ። እግዚኣብሔር ሓይለይ መዝሙረይ እንሆ፣ መዝሙረይ እንሆ፣ መዝሙረይ። ልበይ ብእግዚኣብሔር፣ ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብኣምላኸይ ብሓያል ምድሓኑ፣ ብሓያል ምድሓኑ። እግዚኣብሔር ሓይለይ መዝሙረይ እንሆ፣ መዝሙረይ እንሆ። ህይወተይ ይህበካ በልዎ። ንስኻ ናይ ኩሉ መዓልቲ ምርጫ ኢኻ። ንዓኻ ዝተወፈየ ህይወት፣ ዝበቀልካ ዘይብለይ፣ ዘይህቦ ንዓኻ ዘይብለይ፣ ኩለንትናይ ዘግዛእኹ ሰብ፣ ናባኻ ምቕራብ ዝፈልጥ፣ ብዘየገድስ ኩነታት ምሳኻ ምጽላይ ግዜ ምሕላፍ ዝኾነለይ ሰብ፣ ግዜይ ዝወረስካዮ፣ ግዜይ ብኣኻ ዝተወፈየ፣ ንዓኻ ዝተወፈየ ሰብ ክኾነልካ፣ ህይወተይ፣ ናብራይ፣ ኣተሓሳስባይ፣ ካራክተረይ፣ ነገረይ ኩሉ ብኣኻ ይመላእ በልዎ። ሃሌሉያ። ሃሌሉያ። ሎሚ እግዚኣብሔር ይግዝኣና ዶ? ንዑ ይወፈ ዶ? ከም ዝብል ቃል ኣምላኽ ኣሎ። ኣብ ግዜ ዮሳፋጥ ዝነበሩ ሓለቓታት ኣዝዮም ጀጋኑ ዝበሃሉ ኣማስያ ወዲ ዝክሪ ዝበሃል ኣሎ። እዚ ሰብኣይ እዚ መጽሓፍ ቅዱስና ክገልጾ ከሎ እንታይ ኢልዎ? ኣማስያ ወዲ ዝክሪ ድማ እቲ ርእሱ ብፍታው ንእግዚኣብሔር ዝወፈየ ሰብ ይብሎ። ክብሪ ንኣምላኽ ይኹን። ኣማስያ ወዲ ዝክሪ ድማ ርእሱ ብፍታው ንእግዚኣብሔር እንታይ ዝገበረ? ዝወፈየ ሰብ። ምስኡ ድማ 280,000 ጀጋኑ ነበሩ ይብል። ሎሚ ህይወትና ንኣምላኽ ይወፈ። ኣሜን ዶ ክሰምዕ? ንጎይታ ዘይንህቦ ነገር ኣይሃልወና። ኩሉ ነገር ተጠቕሊሉ ንዑ ይኹን። ግዜና፣ ገንዘብና፣ ደቅና፣ ናብራና፣ መጻኢና ኩሉ ንእግዚኣብሔር ዝተወፈየ ይኹን። ሃና ከምኡ ኢላ፣ "ንእግዚኣብሔር ወፈየ፣ ሙሉእ ዕድመ ተዋሂቡ እዩ፣ ንእግዚኣብሔር ድማ ወፈየ" ኢላ። ሎሚ ኩሉ ነገርና ንእግዚኣብሔር ይወፈ። ንእግዚኣብሔር ዘይከውን ነገር ኣይሃልወና። ነገርና ኩሉ ይወፈ ብኢየሱስ ስም። ካራክተርና ንዑ ይወፈ። ግዜና ንዑ ይወፈ። ደቅና ንዑ ይወፈዩ። በኢየሱስ ስም ንዑ ዘይውፈ ነገር ኣይሃልወና። እስኪ ድሙቕ ዕልልታን ጣቕዒትን። ክንጽሊ ኢና። እግዚኣብሔር ይመስገን። ዳሕራይ ፓስተር ሙሴ ክባርኸና እዩ፣ ክንውድእ ኢና። እግዚኣብሔር ይመስገን። ግን ኣእዳውና ማሓፍ ነብል። ጎይታ ህይወተይ ደጊመ ህበካ ኢልኩም ጸልዩ። እግዚኣብሔር ኣቦ፣ ስለ ህያው ቃልካ ነመስግነካ ኣሎና። ቃልካ ሓቂ እዩ፣ ምቕባልካ ብኹሉ ግቡእ እዩ እሞ፣ እቲ ዝመጸ ቃል ከም ዘለዎ ንወስዶ ኣለና። ጎይታ፣ ንዓኻ ንበቆ ነገር ኣይሃሉ፣ ንዓኻ ዘይንህቦ ነገር ኣይሃሉ። ካብቲ ዝደቐቐ ክሳዕ ዝዓበየ ናትና ነገር ኩሉ ንስኻ ክትወስዶ እግዚኣብሔር፣ ንዓኻ ብምልኣት ክንህቦ እግዚኣብሔር። ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ ሓይልኻ፣ ብኹሉ ነፍስኻ ኣፍቅሮ ጽሑፍ እዩ እሞ፣ ብኹሉ እንትናና ንዓኻ ክንውፈ እግዚኣብሔር ኣቦ፣ ብኢየሱስ ስም እጽሊ ኣለኹ። ንስኻ ዘይትገዝኦ ነገር ኣይሃለወና። ኣነስ ንጉሰይ ኣብ ቅዱስ ከረነይ ሸምኩ ተባሂሉ ከም ተጻሕፈ፣ እስኻ በሪህካ ትረአ ኣብ ህይወትና። እስኻ ግዛእ እግዚኣብሔር ኣቦየ። ኣብ ልብና፣ ኣብ ከረን ልብና ንስኻ ግዛእ ጎይታ እግዚኣብሔር። ኣብ ኩሉ ውሳነታትና ግዛእ ጎይታ እግዚኣብሔር። እስኻ ዘይትገዝኦ ነገር ኣይሃልወና። ስለ ኩሉ ነገር ነመስግነካ ብሽም የሱስ፣ ኣሜን። ጎይታ ባረኩም። ሓንሳእ ኮፍ በሉ። ጎይታ ይመስገን። ኣብዛ ድሕረይ ኬክ ኣላ። እዛ ኬክ፣ ቱደይ ማዘርስ ደይ፣ እግዚኣብሔር ይመስገን። ኣሜን ዶ? ሃፒ ማዘርስ ደይ፣ ሃፒ ማዘርስ ደይ። ክብሪ ንኣምላኽ። ሕጂ እዛ ኬክ ግን ናይ ማዘርስ ደይ ኣይኮነትን። ብማዘርስ ክትቆርስኣ ከይትጽበያ ንማዘርስ ዘመልከተት ኣይኮነትን። ክብሪ ንኣምላኽ ይኹን። ቤተክርስትያንና ሓደ ባህሊ ኣለዋ። እቲ ባህላ እንታይ እዩ?